ጽንዓትን መኸተን ዝነበራ ዘይፈቱ ዝመጸ ግርሙ ዝትውሳ ምስ ለዓኻኺሙ ኣታ ሰላም። ሰብ ኣለዋ ዓደይ ዝመልቆላ ሽማ ተተላዕለ እጥፍ ብርፅ ይብለላ ግን ዘይከም ሰብ ፍጡር ነብሱ ዘይፈቱ ሪማይ ክብረይ ዝብል ህይወቱ ንብረቱ ሰብ ሰቡ ዓደይ ከተብል ዘለ ብጽንዓት ብመትከል መኸተን ዝልለ ፍጹም ዘይፈቱ ዝመጸ ብሪሙ ዝመለሶ ምስላ ቁስላ ሓኻኺሙ። ኣታታ ኣታታ ዓደይ ኣታ ዛሪመይ ዓደይ ዘኤሪትራ ኣለዎ ዋና ኣለዎ ባሕራ ዋና ኣለዎ ትምድራ ጅግና ዘይድፍራ። ኣታታ ኣታ ዛዓደይ ኣታ ዛሪመይ ዓደይ ዘኤሪትራ ኣለዎ ዋና ኣለዎ ባሕራ ዋና ኣለዎ ትምድራ ዋና ዘይድፍራ። ሰብ እንተሎ ኣብ ድቃስ ዘሕደረ ገና ሕልሚ ዘይተበራበረ ንሱ እምበር ኣብ ዓለም ናይ ሕልሚ ዋናታት ግብሸት መከተም ዓሚ ብሓድር መሰጉ ደፍ ሻቕላ ዋዛ ድዩ ትመከ ብሓለምቲ ገብረ ዮሃንስ። ገብረ ኢየሱስ፣ ሶሪ፣ ገብረ ኢየሱስ። ኢሉሎይ። ብራቱ ኤፍዲ። ተስፋይ ዓዲ ሓበሻ። ይስሐቅ ኣብርሃ። ዮሃንስ የማነ። ኤሪትሪያን ኣባሻዊ። ኣብ ዙርያኡ ጀጋኑ ሰሊዕኩ ክንደይ ገድሊ ማእኸለ ወልዳይ። ሰላም፣ ሰላም፣ ሰላም። ምስ ደቀባት ኮይኑ ተቓለሰ ኣርካብ ዘመን ወዙ ዝመለሰ። እዚ መሬት ሰብዩ ባሕሪ ቃና ጨናን ዋንኡ ዘለይ። ለምለም ሓልኮ ናዝሬት በርሀ። ዘይፈቱ ዘልዕለሉ ሽማ ዘበላ ፈዊሱ ሕማማ። ከም ሕዛር ህፃን ዝርእዋ ባሕራን ምድራን ዋና ኣለዋ ዓዲ ፀዳል በርኸኸዋይ። ዓደይ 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 ዘወለላ ዘወለላ ኣስመደሙ ገይሩ ጅና ዝቐለላ ዝቐለላ ዝኸተለ ቆርባ ኣባይ ሕበል። ዝኸተለ መንስነቱ ዋና ኣለዎ ዝርዕዶ ፀላቱ ሓድነቱ ሕላገቱ። ዓደይ ዓደይ ዝዓይነ ብርከየ ናፍቓ ትናፍቐኒየ እዚ ሕልዋ ኣንበጣ ከይወራ ከሳለዋ ዋና ምድረ ባሕራ። ራት ሃይለ ዘርኤ። ኣዴኻ ሰልፋ ምዝንባዕ። ፍትሒ ክካየድ ኣለዎ። ዓደይ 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 ዘወለላ ዘወለላ ኣስመደሙ ገይሩ ጅግና ዝኸለላ ዝኸለላ ዝኸፈለ ዕድመ ንእስነቱ ወናለዋ ዝጎምር ጸላእቱ። ዳዊት መለስ ሰላም ሃይለ። Hey. Hast du das Zeichnis? ሕራይ ሰላም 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 ተኸታተልቲ መደብና መደብ ደቂ ሓደ። Pilot werden. ውዒልኩም ከመይ? Hey Mari, schau mal, das hat er gezeichnet. ከመይ ኢልኩም ኣምሲኹም? ከምቲ ልሙድ ሰላም ከምቲ ልሙድ ተጠራጢረ ይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥራዊ ባህሪ ስለ ዝኾነ ኣብ ዓለም እቲ ዝኸበረ እንታይ እዩ? ሰላም። ንሰላም ዝኸበረ ዋጋ ዝኸፈለ ዘሎ መን እዩ? ህዝቢ መን እዩ? ህዝቢ ኤርትራ እዩ። ኣብ ዓለም ልዕሊ ኩሉ ዝደመቐት ሰላም እንተሎ ኣብ ኤርትራ እዩ። ስለምንታይ ነቲ ክቡር ዋጋ ዝኸፈልካሉ ሰላም ብክቡር ዋጋ ከዓ ስለ ዝሕሎ እዩ። ነዚ ሰላም እዚ ንኸምፅእ ኣሽሓት ኣማኢት ከፊልና ኣምፂናዮ። ንዕኡ ንምዕዋር ንዕኡ ንምፅልማት ከዓ ኣሽሓት ሰማእታት ከፊልና ከዓ ኣድሒንናዮ ማለት እዩ። ስለዚ ንልችና ከጥፍእ ዝመፅእ ኩሉ ሻዕ ከዓ ልቺ በራውር ኣሕዋትና ከዓ ንኸፍለሉ ማለት እዩ። ሎሚ ኣርእስተይ ከምዚ ኩሉ ግዜ ካባኹም ናባይ እዩ መቸም። ካባይ ናባኹም ቅድም። ኣነ ንእሽተይ የምፃልኩም ንስኹም ከዓ ዕብይ ዝበለት። ናይ ሎሚ ምሸት ኣርእስትና መቸም ቅንያት ናፅነት እዩ። እዚ ካልእ ገለመለ ገለመታት ደሓን እዩ ዘሎ እቲ ናፅነት ገለመለ። ሕጂ ግን ኣብ ቅንያት ናፅነት ከዓ ኩሉ ሻዕ ብምንታይ ይደምቕ ናፅነትና? ብስነ ጥበብ እዩ። ስነ ጥበባውያንና ሕጂ እንታይ ትብል ዘላ ኣርእስትና? ናይ ሎሚ ኣርእስትና ከዓ ስነ ጥበባውያንና ወይ ከዓ ስነ ጥበባውያን ሃገርና ወይ ከዓ ሃገራውያን ማለት እቶም ስነ ጥበባውያን ሃገራውያን ክምዕብሉ እንተኾይኖም ወይ እንተ ደኣ ደሊናዮም ካብ ህዝብስ እንታይ ይደልዩ? ምክንያቱ ክምዕብሉ ንደሊ ኢና። ሕጂ እንታይ ጌርና ኢና ነማዕብሎም? እንታይ ኢና ደገፍ ንገብረሎም? ምክንያቱ ስነ ጥበብ ሓይሊ እዩ። ስነ ጥበብ ሓደ ካብቲ ንሰውራ ኤርትራ ዘዕወቱ እዩ። ብፍላይ ስነ ጥበባውያን ናትና ክንብሎም እቶም ሃገራውያን ልክዕ እንተሓዝካዮ ዝተሓዝ እዩ። እንተረኣኻዮ ብዓይንኻ ዝረአ ብተግባር ማለት እዩ። ዋላ እቲ ዝድረፍ ዋላ እቲ ግጥምታት ኣብ ሓቂ ተመርኮሰ እዩ። ሕጂ ስነ ጥበብ ሓይሊ ስለ ዝኾነ ከዓ ስነ ጥበብ በዚ ሂም ጂም እንዳለ ከዓ በዚ ከዓ ኣሎ። ኣሐንክሶ እግርኻ ድብል ሓይሊ ስለ ዝኾነ እዩ ስነ ጥበብ። ሕጂ እዞም ስነ ጥበባውያንና ከዓ እቶም ሃገራውያን ንብሎም ብፍላይ ደሓን ግደፎ እቶም ባዕሎም ስነ ጥበብ ተሰመዩ ገለመለ ናይ ኮነ ኩን ወላ እቲ መንነት ናትና ኤርትራዊ ሃልዎም ባዕሎም ስነ ጥበባውያን ዝኾኑ ወላ ኣነ ከማን ክራር ሒዘ እኮ ሓንቲ 30,000 በፂሓ ነይራ ቪውስ ገይሮም ሪኦማ። ሕጂ ስነ ጥበባዊ ምበልኩ ነይረ ግን ዓይንና ከይተንቁርና ፈሪሕና እምበር ባዕልኻ እዩ ደሎ እቲ ሎሚ ዘመን። ግን ሓያላት ስነ ጥበባውያን ኣለውና። ብፍላይ ገለ ንሎሚ ምሸት ሓደ ካብኦም መልኣከ ኣብርሃም እየ ሒዘልኩም ቀሪበ ዘለኹም። መልኣከ ኣብርሃም ክብለኩም ከለኹ እቲ ኣርእስትና ብኡ ኢና ክነምሲ። ዕዱም ገለ ዘሎ ከይመስለኩም ከዓ ፅን ከይትብሉ። መልኣከ ኣብርሃም ሓደ ካብቶም ውልዶ መንእሰይ እዩ። ከይተሓለለ ከዓ ብፍቕሪ ሃገር ኣዝዩ ኣዝዩ መሳጢ ዝኾነ ኣዝዩ ሓደገኛ ዝኾነ ግጥምታቱ ወራሲ ናይ ኣያታቱ ኮይኑ ዘሎ እዩ፣ ብድምፁ ይኹን ብግጥምታቱ። ስለምንታይ ብተምሳል ነታ ሃገር ሕድሪ ኣያታቱ ወሪሱ ዝኸይድ ዘሎ ውልዶ መንእሰይ እዩ። ምናልባት መልኣከ ኣብርሃም ሕጂ ሓንቲ ሓዳሽ ደርፊ ኣውፂኡ ኣሎ። እዛ ሓዳሽ ዲስላይክ ጥራይ 138 በፂሑ ኣሎ። ድሮን ድሮን 138 ዲስላይክ ማለት እዩ። ሕጂ እዚኦም ኩሉ ግዜ እቲኦም ናትና እንታይ ይመስሉ? እቲ ከዓ ክንደይ በፂሑ ኣሎ? ኩሉ ግዜ እቶም ቪውስ ናትና 361K ቪውስ ኮይኑ ኣሎ። ሕጂ ኣብቲ ሳብስክራይብ ዝበሃል ንጥቀመሉ ወይ ላይክ ንብሎ ኣብኡ ኢና ሎሚ ኣተኪርና ክነምሲ። ብዛዕባ እዚ መንእሰይና ኣውፂዋ ዘሎ ደርፊ ንሕና ክንሕግዞ እንድሕር ኮይንና፣ ብዙሕ ደርፍታት ስለ ዘውፀ ክንሕግዞ ተኮይንና ግን እንታይ ኢና ንገብር? ክነጉድሞ ተኮይንና ከ እንታይ ኢና ንጥቀም? ሕጂ ነቶም ተፃባእቲ ነዚ ሃገርን ነቶም ብዘይፍልጦ ኣብ ሃገራውያን ከዓ ኣብቲ ስነ ጥበብ ናትና ድዕንቅፉ ብዘይፍላጥ ማለት እዩ። ብዘይ ዕንቅፍ፣ እቲ ድዕንቅፍ ምኽንያት ክንገልጾ ኢና። ገለ ኸኣ ንተፈላጥነት ክትብል፣ ገለ ኸኣ ንቢዝነሳ ክትብል ካብዚ ዩቱብ ኣውፂእኻ ብውልቃዊ ናትካ ስምካ ፅሒፍካ ሸር ምባል እውን ስለ ዘሎ ኣብቲ ዳሕራይ ክገልጾ እየ። ብዝኾነ ኣብዚ ክንሕግዞም እንተደሊና እንታይ ኢና ክንገብረሎም ዘለና? ስነ ጥበባውያንና ልክዕ ንህዝቢ ኢሎም እዮም ዘውፅኡ ዘለዉ። ካብ ህዝቢ ከዓ ሓገዝ ክረኽብሎም፣ ንዕኦም ሞራሎም ክብ ደብል፣ ገለ ቁሩብ ከዓ ናይ ሻሂ ዝረኽብሉ ሞራል። ሰብ እንድሕር ርሂፁሲ ገለ ክፍል እዩ። ምንዋለ ከማን እንተውዒልካ ትኽፈል ኢኻ። እዚኦም ከዓ ነዛ ሃገር እዚኣ ዝርህፁላ ዘለዉ ኩሉ ግዜ ብባህላዊ ህግደፍ ዋላ እኳ ዝድገፉ እንተኾኑ ግን ሰባት እዮም። መናባብሮ ከዓ ስለ ዘድልዮም መሊሶም ክምዕብሉና ተኾይኖም ግን ካብ ህዝብስ እንታይ ይደልዩ? እዚኣ እያ ትብል ዘላ። ነዛ ሓዳሽ መሸ ደርፊ ክደግመልኩም እየ። ከምቲ ልሙድ ከዓ ሃይ በሉኒ ኢኹም። ስለዚ ክቕፅል እዩ መደብ። እዚኣ ኣይኮነትን። ተጋግየ እዚኣ ኣይኮነትን። ንዓት ደገምኳ መሲሉኒ ናብኣ ናይ ዓንተወይ ሓበሬታ ድሃብኩም ካልእ እያ። ሕጂ ድሓር ክገልጾ እየ ግን። ኦኬ፣ ንቐጽል። ሰብ ኣለዋ እዛ ሃገር፣ ዋና ኣለዎ ዝባዕረ። ሰብ ብሰቡ ካብ ሰብ ፍልይ ዘለ ብጽንዓትን መኸተን ዝነብር ዘይፈቱ ዝመጸ ግርሙ ስትውሳ ምስ ለሓኻኺሙ ኣታ ሰብ ሰብ ኣለዋ ዓደይ ዝመልቆላ ሽማ ተተላዕለ ሸር ኤንድ ኢንቫይት ግበርዎ። ግን ዘይከም ሰብ ፍጡር ነብሱ ዘይፈቱ ሪማይ ክብረይ ዝብል ህይወቱ ንብረቱ ሰብ ሰቡ ዓደይ ካብ ፍልይ ዘለ ብጽንዓት ብመትከል መኸተን ዝልለ ፍጹም ዘይፈቱ ዝመጸ ብሪሙ ዝመለሶ ምስላ ቁስላ ሓኻኺሙ። ኣታታ ኣታታ ዓደይ ኣታ ዛሪመይ ዓደይ ዘኤሪትራ ኣለዎ ዋና ኣለዎ ባሕራ ዋና ኣለዎ ትምድራ ጅግና ዘይትፍራ። ኣታታ ኣታ ዛዓደይ ኣታ ዛሪመይ ዓደይ ዘኤሪትራ ኣለዎ ዋና ኣለዎ ባሕራ ዋና ኣለዎ ትምድራ ዋና ዘይትፍራ። ሰብ እንተሎ ኣብ ድቃስ ዘሕደረ ገና ሕልሚ ዘይተበራበረ ንሱ እምበር ኣብ ዓለም ናይ ሕልሚ ዋናታት ግብሸት መከል ከም ዓሚ ሓደ ሰብሉ ደፍ ሻቕላ ዋዛዲ ትመከል ንሓለምቲ ጽንዓት ከይንጽል መትከል ከይምቀል። ዝረኸባ ሕሩያት ከፊሉ ራሕዋ ዝፈጠረ ጸሚሉ ግዜ ይምጻእ ሰላም ጥዑም ወረ ሰብ ከይህሉ ዝተደናገረ ዘይተበራበረ ታሪኽ እናፈለጠ ዘይኣመነ ይተዓዘብ ብግዜ ክዳነ ብግዜ ክዳነ። ኣብ ዙርያኡ ጀጋኑ ሰሊፉ ክንደይ ገድሊ እምበር ይሓሊፉ ምስ ደቀባት ኮይኑ ተቓለሰ ኣርካብ ዘመን ወዙ ዝንገለሰ እዚ መሬት ከም ሰብ እዩ ዝባሕሪ ቃና ጨናን ዋንኡ ዘለይ። ቅንጣት ትጨራርበሎ እዛ ጎቦ ዓይኑ ዝሪአሎ ዘይፈቱ ዘጥለሉ ሽማይ ዘበላ ፈዊሱ ሕማማ ከም ሕዛብ ህፃን ዝጥለልዋ ባሕራን ምድራን ዋና ኣለዋ ኣብ ፀዳል ገርሓውሓዋይ። ዓደይ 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 ዘወለላ ዘወለላ ኣስመደሙ ገይሩ ጅግና ዝቐለላ ዝቐለላ ዝኸፈለ ጅግና ነፍስነቱ ዋና ኣለዋ ዝጎምፀላ ሓድነት ተላግቱ ዝኸፈለ ጅግና ነፍስነቱ ዋና ኣለዎ ዝርዕዶ ፀላቱ ሓድነት ተላግቱ። ዓደይ ዓደይ ዝዓይነ ብርካየ ናፍቓ ትናፍቐኒ እስሕልዋ እምበካ ከይወራ ከሳለዋ ዋና ምድረ ባሕራ ህፃን ዝለዋ ባሕራን ምድራን ዋና ኣለዋ ዓዲ ፀዳል ገርፋዋይ። ዓደይ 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 ዘወለላ ዘወለላ ኣስመደሙ ገይሩ ጅግና ዝኸለላ ዝኸለላ ዝኸፈለ መንስነቱ ዋና ኣለዋ ዝጎምት ፀላእቱ ዝኸፈለ መንስነቱ ዋና ኣለዋ ዝጎምት ፀላእቱ ሓድነቱ ተላግቱ። ሕራይ ሰላም ሰላም ደጊመ እቶም ድሒርኩም መፂኹም ዘለኹም ሰላም ብኹም ተኸታተልቲ መደብና መደብ ደቂ ሓደ ልቢ። ሕራይ እምበኣር ሃይ ዝበልኩም እንተለኹም ኣብ ኢንባክስ ክምለስ እየ ማለት እዩ። ኦኬ፣ የለን የለን የለን። ኦኬ ኦኬ። ሕራይ እምበኣር ናይ ሎሚ ምሸት ምናልባት እዚ ኣርእስትና ኣብዞም ስነ ጥበባውያን ሃገራውያን ኢና ንብል ዘለና። ስነ ጥበባውያን ሃገራውያን ክንብል ከለና ኣብ ውሽጢ ሃገር ኮይኖም ወይ ኣብ ደገ ኮይኖም ሃገራውያን ለይትን ቀትርን ነዛ ሃገር ክትምዕርግ ነዛ ሃገር ክትፅብቕ ብዘለዎም ተወፋይነት ስነ ጥበብ ሓይሊ ስለ ዝኾነ ለይትን ቀትርን ዝጎዩ ኣለዉ። ስነ ጥበባውያንና ግን እንታይ ንሓግዞም? ከምዚ ሕጂ ዘርኣይ ብርሃነ ትብሎ ዝፀናሕኻ ሓገዝ እንታይ እዩ ዘድልዮም? ንዓኻ ብዝያዳ ዘይተረድኦ ሰብ ስለ ዘሎ እዩ። ፅቡቅ፣ ከምዚ ናትካ ፅቡቅ ሓሳብ እዩ። ሓገዝ ነዞም ስነ ጥበባውያንና እንታይ ኢና ንገብረሎም? ሓገዝ ክንብል ከለና ኩሉ ግዜ ሓገዝ ንስነ ጥበባውያንና ነበርክቶ እንታይ እዩ? ኣብ ዩቱብ እዮም ኩሉ ግዜ ዝፅዕንዎ። እቲ ዕዳጋ ዩቱብ እዩ ዘሎ። ኣብ ዩቱብ ክንብል ከለና ግን ኣብ ዩቱብ ብምንታይ እዮም ዝኽፈሉ? እቲ ናቶም ሰብ ብብዝሒ ክሪኦ እንድሕር ኮይኑ ርኢኻ ጥራይ ሳዕሲዕኻ ምኻድ ኣይኮነን። ኣብኡ ምስ ኣተና ኣብቲ ናቶም ሳብስክራይብ ክንገብረሎም ኣለና፣ ላይክ ክንገብረሎም ኣለና። እቲ ሓገዝ እዚ እዩ። ገንዘብ ይሓግዝ ዝበለ ሰብ የለን። እቲ ሓገዝ እዚ ግን ኩሉ ሰብ እንድሕር ርኢናዮ ኣብዚኣ ጥራይሲ ደሓን ኣብዚኣ ከይሕሱ ማለት እዩ። በዛ ናይ ሎማዓንቲ መሊሰ ክሪአኩም እየ ብኣ። ኣብዚኣ ናይ ሎማዓንቲ ጥራይሲ 10K 366 ከዓ ዲስላይክ ኣሎ። ሕጂ እዞም 366 ዲስላይክ ኩናት እዩ እዚ ሕጂ። ኣንጻር መን እዩ? ኣንጻር ሃገረ ኤርትራ። ሃገረ ኤርትራ እንታይ ስለ ዝኾነ? ኣንጻር ውልቀ ሰብ ከይመስለኩም። እቲ ደርፊ ናይ ሃገር ስለ ዝኾነ ንሃገርን ህዝብን ስለ ዝጠቅም ሓይሊ ከዓ ስለ ዘለዎ ሓይልና ሕጂ ብኩሉ ጸላኢና ይቃለሰና ማለት እዩ። ብኩሉ እዩ ጸላኢና። ንሕና ከ እንታይ ክንገብር ኣለና? ኣብዚ ሕጂ መብዛሕትና ሃገራውያን ብዙሕ ድየቕለብናሉ ነገር ሓደ ሓደ ኣሎ፣ ድሓር ክትንክፎ እየ። ኣብዚ ግን ነዞም ኣሕዋትና ኣብዚ ሎማዓንቲ ክስደድ ዝወዓለ ሎማዓንቲ ሓዳሽ ማለት እዩ። ሕራይ እቲ 10 ኪ ውሕድ ዋላ እኳ ይኹን፣ ናይ ሓደ መዓልቲ ንበሎ፣ ናይ ክልተ መዓልቲ ውሕድ እኳ ዋላ ይኹን፣ እቲ 366 እውን ዲስላይክ እውን ውሕድ ኣይኮነን። ስለምንታይ እዮም እዚኣቶም ግን ከምኡ ዝገብሩ ዘለዉ? እዚኦም ጥራይ ድዮም ከ ነዚ ከምዚ ዓይነት ተጻብኦ ዝገብሩ ዘለዉ? ሕጂ እቲ 10 ኪ ዘሎ ካልእ ምበጽሐ ነይሩ። ዘየብጽሖ ምኽንያት ከኣ ብሃገራውያን ከኣ ገለ ዕንቅፋት ኣሎ። ገለ ዕንቅፋት፣ እቲ ዕንቅፋት ደሓር ክገልጾ እየ ማለት እዩ። ብዝያዳ ግን ነዚ ኣብ ልዕሌና ዝወርድ ዘሎ ተጻብኦ፣ ብፍላይ በዞም ማሕበር ለማኖ ትግራይ፣ ደቂ ዓድዋ ማለት እዩ፣ ንዓና ብዝኾነ ይኹን ከይንምዕብል ለይትን ቀትርን ኣብዚ ናይ ዲጂታል ማሕበር ለማኖ ትግራይ ተዋፊሮም ዘለዉ እዮም። ዝኾነ ኤርትራዊ ብዛዕባ ሃገሩ ጽቡቕ ተዛሪቡ ኤርትራዊ ዝጸልእ ኣሎ ከይመስለኩም። ኣእምሮኡ ዝሰሓተ፣ ዝተጸለለ፣ ዝዓበደ ክኸውን ይኽእል እዩ። ንባሕራ ከም ባሕሩ እንተደረፈላ፣ ንኣየራ ከም ኣየሩ እንተደረፈላ፣ ለምለም ሰፊሕ መሬታ እንተደረፈላ፣ ዝሮም ንሃገርካ ኢሉ እንተተደረፈ ኤርትራዊ ኣይጸልእን እዩ። ኤርትራዊ ስለ ዘይጸልእ፣ ዝኾነ ኤርትራዊ ከዓ ዲስላይክ ክገብር ኣይክእልን። ስለዚ ኣዋላ ኣብዚ ሚድያ ሕጂ ኩናት ኣለና። ኣብዚ ኩናት ሕጂ ነዞም ስነ ጥበባውያንና፣ ሓደ ካብቶም ስነ ጥበባውያን ናይ ሓዳስ ስለ ዝኾነት እየ፣ ንኩሎም ስነ ጥበባውያን ብሓፈሻ ግን እቶም ኣብ ውሽጢ ሃገር ዘሎ ሕጂ ንዝኾነ ነገር ክቃወሙ ወይ ከዓ ርእይቶ ክህቡኻ ናይ ቴክኖሎጂ ጸገም ሕጽር ስለ ዝብል ኣብ ዓድና ከምቲ ድልየቶም ከምዚ ዘይገበሩ ኣይንብል ኢና። እቶም ኣብዚ ዘለዉ ገሊኦም ዜማኦም ተሰሪቑ፣ ናይ ወዲ ትኹልሲ ከም ዘለዋ ሓደ ትግራዋይ ሰሪቕዋ ርእዮ ከም ዘለዋ ቁሩብ ጥራይ ኣብኡ ካላ ቀይርላ ትግራዋይ ምዃኑ እምበር ከም ዘለዋ እታ ዜማን እታ ግጥምን ሰሪቕዋ ኣሎ ከምኣ ገይሩ። ሕጂ በዓል ወዲ ትኹል ኣብ ደገ እዮም ዘለዉ፣ ኣቕሊቦምሉ ደይ ኣቕለብሉን ካልእ ሕቶ እዩ፣ ግን ከም ዘለዋ እዮም ግን ሰርቋ ዘለዉ ከም ዘለዋ። ስለምንታይ ግን ነዚኦም ኣብ ደገ ዘለዉ ሕጂ ባዕላቶም ክጣበቑ ክእሉ፣ እሱ እውን ከምዚ ድብለኩም ከይድ መፅእ ስለ ዝኾነ ብዙሕ ክደየቕልበሉ ክኸውን ይኽእል እዩ። እቶም ኣብ ውሽጢ ሃገር ዘለዉ ግን ተጣበቕቲ ንሕና ክንከውን ኣለና። እሶም ኣብ ሃገር ኣለዉ፣ ንሕና ከዓ ኣብ ጎኖም ክንከውን እንተኮይና ብገንዘብ ሓገዝ ዘይኮነ ሞራላዊ ደገፍ ዝበሃል ኣሎ። እዚ ሞራላዊ ደገፍ ከዓ ሳብስክራይብ ክንፅሕፈሎም ኣለና ግድን። ኣብቲ ምስ ኣተኻ ግድን ምጥዋቕ ጥራይ እያ፣ ወላ ሓንቲ ፀገም የብላ። ነታ ላይክ ትጥውቓ፣ ነታ ሳብስክራይብ ከዓ ትጥውቓ፣ ወዲእኻ ኣለኻ። እዚኣ ዓባይ ስራሕ እያ፣ ንዖም ዓባይ ሓገዝ ከያና። ክንደይ ሚልዮን ኣለና ተጠቀምቲ ፌስቡክ ኣለና ሕጂ ኤርትራውያን። ኣጠቃቅማ ስለ ዘይንፈልጦ ነቲ ኣጠቃቅማ እዩ ሕጂ ነቲ ህዝቢ ዘይፈልጥ ኣነ ገለ ሓበሬታ ክህብ ስለ ዝደለኹ እየ። ኣጠቃቅማ ርኢኻ ጥራይ ኣይኮንካን ቪውስ ገለመለ ሕራይ ዋላ ብቪውስ ሕጂ 83 ኪው ይብፃሕ ገለመለ፣ ግን እቲ ሳብስክራይብ ከዓ ኣዝዩ ኣገዳስነት ኣሎ። እቲ ላይክ እውን ኣዝዩ ኣገዳስነት ኣሎ። ምክንያቱ እቶም ዲስላይክ እውን እናበዝሐ ስለ ዝኸይደሉ ነቶም ዲስላይክ ናይ ደቂ ዓጋመ ከዓ ንሕና እንታይ ንገብር ኣለና? በንጻሩ ክንኣቱ ከለና ኣብቲ ዩቱብ ኩሉ ግዜ ላይክ ክንገብር ኣለና፣ ሳብስክራይብ ከዓ ክንገብረሎም ኣለና። ነቶም ሓያላት ስነ ጥበባውያን ናትና ማለት እዩ፣ ነቶም ሃገራውያን ዝደርፉ፣ ነቶም ንሃገር ኢሎም ለይትን ቀትርን ብዘይ ዝኾነ ይኹን ክፍሊት ዝሰርሑ ዘለዉ ማለት እዩ። ስለዚ ኣብዚ እቲ ዓብዪ ሓገዝ እቲ ህዝብና ክፈልጦ ዘለዎ እቲ ሳብስክራይብን ላይክን ኣዝዩ ጠቃሚ፣ ኣዝዩ ኣገዳሲ እዩ። እዚ ግን ዝጠቕሞ ዝገብሮ ሰብ የለን። ርእዩ ጥራይ ኣብ ዩቱብ ይኸይድ፣ ሰሚዑ ጥራይ ብኡ ገይሩ ይኸይድ። ኖ፣ ንሕና ነንሕድሕድና ጥራይ ኩሉ ግዜ እንታይ ክንገብር ኣለና? ሳብስክራይብን ላይክን ክንፅሕፈሎም። እንድሕር ሪኢኹሞም እቶም ብኣካል ዝከታተሉ ሳብስክራይብ ግበሩልና፣ ላይክ ግበሩልና ዝብሉ ንምንታይ እዮም? እዞም ዝረኣኹሞም ሚድያታት ብፍላይ ናይ ኢትዮጵያ ወይ ኣብዚ ዘለዉ ዝኾነ ሚድያታት ናይ ቢዝነስ ናይ ንግዲ ኩሉ ሻዕ እንታይ እዮም? ካብኡ ስለ ዝኾነ እቲ እቶቶም። እቶቶም ናትና ክምዕብል እንድሕር ኮይኑ ከዓ ነዞም ዲስላይክ ዝገብሩ ዘለዉ ደቂ ዓድዋ፣ እዞም ዲጂታል ማሕበር ለማኖ ትግራይ ኣንጻር ናቶም ከዓ ንሕና ኩሉ ግዜ ሳብስክራይብ ክንፅሕፍ ኣለና፣ ላይክ ከዓ ክንገብረሎም ኣለና። ነዛ ዝወፀት ደኣ 360 ደኣ ካበይ ዝመፀ ኤርትራዊ ክፀልኦ ነዚ? ብዛዕባ ባሕሪ፣ ብዛዕባ ብሉፃን ሕሩያን ዝተኸፍልሉ፣ ብብሉፃን ሕሩያን ዝሕሎ ዘሎ ባሕሪ ሲ መን እዩ እሞ ነዚ ኣቃሊሉ ዝሪኦ ኤርትራዊ? ኣእምሮ ዝሰሓተ ሓደ ክልተ ይስኣን ንኸውን። ግን ዝበዝሕ ኤርትራዊ ብዛዕባ ኤርትራ ፅቡቕ ዝፀልእ ሰብ ኣሎ ይብልኒ። ዋላ እቲ ሕንቅል ሕንቅሊተይ ዝዛረብ ኣብ ፅርግያ ከማን ንፅባቐ ናታ ድልዩ ክኸውን ስለ ዝኽእል ኣብ ከምዚ ዓይነት ተፃብኦ ኣሎ ኣይብልን። ተፃባእቲ ናትና ግን ብዝኾነ ይኹን ማሕበራዊ ህይወት ናትና ቀንዲ ኩሉ ግዜ ከምዚ ድብለኩም ተመን ካብ እግሩ ከይቆረፅካ ትግራዋይ ከይበተንካ ሰላም ዝበሃል የለን ኣብ ልዕልና። ብፍላይ እዚ ዓድዋ ዝበሃል ስርዓት ክፈርስ ኣለዎ ቅድም። እዚ ዓድዋ ንትግራይ ኣይጠቅም፣ ንህዝቢ ኤርትራ ኣይጠቅም፣ ንቀርኒ ኣፍሪቃ ኣይጠቅም። ናይ በይኑ ጉሪላ እዩ። ናይ በይኑ ጉሪላ ከምዚ ናይ ንግስነት ስዑዲ ዓረብ ገለመታት ሪኣኹሞም ደቆም ደቂ ደቆም እቲ ጭፍራ ኩሉ ግዜ ከምኡ እዩ። ህዝቢ ትግራይ ስለ ዘይተምሃረ፣ ህዝቢ ትግራይ ስለ ዘይፈልጥ፣ ህዝቢ ትግራይ መሃይም ስለ ዝኾነ እምበር እቲ ስርዓት ናይ ትግራይ ኣይኮነን። እቲ ስርዓት ናይ ዓድዋ እዩ። ብሰፊሑ ሓደ መዓልቲ እውን ከምፃልኩም እየ። እቲ ስርዓት ዘሎ ሕጂ ኣብ ትግራይ ናይ ዓድዋ እዩ። ዓድዋ ደቆም ደቂ ደቆም ጓሎም ጓልጓሎም እዮም ነታ ትግራይ ከምዚኣ ገይሮም ዘሽከርክርዋ ዘለዉ። ንኢትዮጵያ ፀኒሑ ካብ ኢትዮጵያ ወሪዶም ሕጂ ከዓ ሞባእ መን ኸፈል? ውዲ ትግራይ። መን ከበልዖ? ውዲ ዓድዋ። እዚኦም ዓድዋ መኳንንቲ ናይ ትግራይ እዮም። እዞም ዓድዋ ኩሉ ግዜ ከዓ እከይ ይግብሩ ኣለዉ። ነቲ ድኻ ትግራይ ኣብ ግንባር እዮም ሰድዎ። እቲ ወዲ ሃብታም ከዓ ይቀርብ። ምኽንያቱ ክበላዕ ኣለዎ፣ እሱ ዓድዋ ስለ ዝኾነ ኣብ ላዕሊ ኮፍ እዩ ድብል። ህዝቢ ትግራይ ነዚ ፈልጦ ዶ ኣይፈልጦን? 10 ካብ 100 ኣይፈልጦን ህዝቢ ትግራይ። ውፁዕ እዩ ህዝቢ ትግራይ። ምኽንያቱ ከይመሃር ኣይተምሃረን፣ ከይነቅሕ ኣይነቕሐን፣ ከይምዕብል ኣይማዕበለን። ኩሉ ብሓፂሩ ካብ ኩሉ ናይዚ ዓለም ተነፂሉ ዝነብር ዘሎ ህዝቢ ትግራይ፣ ካብ ኩሎም ህዝብታት ኢትዮጵያ ዝተጓሓፈ እሱ እዩ። ስለዚ ነዞም ደቂ ዓድዋ ብዲጂታል ገይሮም ከዓ ነዚ ስነ ጥበብ ናትና ምድኻም፣ እሞ ከዓ ምስዚ ሕጂ ናይ ናፅነትና ስለ ዝኾነ ኣብዚ ዲስላይክ ዲስላይክ ድሎ ንሕኻ ላይክ ላይክ ኩሉ ኤርትራዊ ኣብዚ ሶሻል ሚድያ ዘሎ እንድሕር ገይሩስ ክንደይ ኣብ ሓደ መዓልቲ መፅእ? ብዘይ ምግናን ነፍሲ ወከፍ ኣብ ሓንቲ ገዛስ 10 ስድራ ኣለኹም። 10 ስድራ ኣካውንት ዘለዎ ኣብ ሓደ ገዛ 10 ላይክ እንድሕር ረኺቡ ካብ ሓደ ወይ ሳብስክራይብ እንድሕር ረኺቡስ ክንደይ ሚልዮን ኣለና? 2-3 ሚልዮን። ኣበይ ግን ነዚ ኣጠቓቕማ ሰብ ኣይፈልጦን። ክንድኡ ላይክ ዘለዎ፣ ክንድኡ ሳብስክራይብ ዘለዎ፣ እዚ ኩሉ ናይ ዓመታት ብናይ ረኣናዮም ናይ ባዕሉ ትኹሉ ስዕስዓ ከሎ ከማን የለን። ጥራይ ወሊዕኻ ሳዕሲዕኻ ምኻድ እዩ። ከምኡ ግን ኣይኮነን። ተሓገዝ። ንሕና ኩሉ ግዜ ኣብ ጎኖም ክንከውን ድሕር ኮይና፣ ሓደ ከምዚ ዓይነት ተጣበቕቲ ናቶም ክንከውን ኣለና። ካልኣይ ከዓ እዚ ድብለኩም ዘለኹ ኣዝዩ ሓገዝ መሃያ ንዕኦም እዩ ማለት እዩ። ካልእ፣ እዚ ምናልባት እቲ ኣብ ገለገለ ሃገራውያን እንተ ብምርዳእ እንተ ዘይምርዳእ ጸገም ኣሎ። እዚኣ ኣብ ዩቱብ እያ ዘላ። ብዩቱብ እንድሕር ኣላ ብዩቱብ እያ ክትከይድ ዘለዋ። ክሳብቲ መዓልታ፣ ክሳብቲ እቲ ሰብ እቶቱ ዝሓፍሰላ። እንታይ ግን መጽእ ካብዚኣ ቁንጨል ኣቢልካ ንበይንኻ ትወስዳ። ስም ናትካ ጽሒፍካ ሸር ትብላ። ጠውቕዋ ኣብኡ ናብ ዩቱብ ኣይትወስደኩም እያ። ስለዚ እቲ ዝረሃጸላ ጥቀመላ ኣይጥቀመላን። እቲ ሽሙ ክዕቢ ወይ ብሽሙ ክሰድድ ዝደልየ እንተ ብፍላጥ እንተ ከዓ ገለ ከዓ ንጥቕሚ ሓደ ሓደ ከዓ ጥቕምታት ዘለዎም እቶም ኣብኡ ተዋፈሩ ንኩሎም እኳ ኣብ ጥቕምታት ኣለዉ ይብልኒ፣ ግን ብዘይ ፍላጥ ከዓ ኣሎ። ንዕኦም ንውፅዖም ከም ዘለና ሰብ ኣይፈልጥን። ፈሊኻ ጽቡቕ እዩ፣ ኤዲት ጌርካ ብዝኻባ ገለ መለ ክትገብሮ ትኽእል ኢኻ። ግን ናብዚ ሕጂ ሓድሽ ነገር እንድሕር ኮይኑ፣ ሕጂ ሸር ክንብሎ እንድሕር ኮይና፣ እዚኣ ብቐንዳ ኣለዋ። ነዚኣ ላይክ፣ ሳብስክራይብ። ኣነ መሰጅ ጥራይሲ ብኤዲት ዝኾነ ብውልቀ ሰባት ዳርጋ ልዕሊ ሰለስተ ኣርባዕተ ደይኮነስ ልዕሊ 30 40 ኣለኒ ምሳይ። ንምንታይ እዮም እዚኦም? ስለምንታይ እዮም ከምኡ ዝሰድዎ? ሕጂ ጠዊቕካ ናብቲ ዩቱብ ዝወስደካ ተትኸውን ጽቡቕ እዩ፣ ሓገዝ ምኾነ። የለን ግን በዚኣ ቀንዲ ዝሰደዱለይ ሰባት ከዓ ብዙሓት ሰባት ሰዲዶምለይ። ከምታ ዘለዋ ድሓር ኣብ ዩቱብ ትእትወካ። ድሕሪኡ ሳብስክራይብ ትገብረሉ፣ ላይክ ከዓ ትገብረሉ ማለት እዩ። ሕጂ እታ ብውልቂ ቁንጭል ኣቢልካ ግን ነቶም ስነ ጥበባውያን ልክዕ ብሽጉጥ ጌርና ንቐትሎም ከም ዘለና ይሓስብ ዘሎ መንእሰይ ኣይመስለኒ። ብፍላይ ገሊኹም ዘይትፈልጥዎ ምናልባት ኣጠቓቕማ ክህሉ ይኽእል እዩ፣ ግን እቶም ናይ ውልቂ ናይ ረብሓ ናይ ንግዲ ዋላ ተዛሪብካዮም እውን ስለ ዘይሰምዑ እንተዘይተዛረብና እንተዘይተደገምናዮ ይሓይሽ። ምኽንያቱ ነቲ ሽም ናቶም ከዕብዩ በቲ ከዓ ገንዘቦም ክኣርዩ ኣብ ናቶም ገይሮም እዮም ሸር ክገብሩ ዝውዕሉ። እሱ ምኽንያቱ እቲ ኣጠቓቕማ ናይቲ ፌስቡክ እንድሕር ኣብ ገንዘብ ዓለም ክትኣቱ ተደሊኻ ናይ ቢዝነስ ፌስቡክ ትኣቱ ኢኻ። ናይ ቢዝነስ ኣቲኻ ከዓ ነዚ ንብሎ ዘለና ሕጂ ኣብ ቢዝነስ እንድሕር ኣቲኻ ወዲእኻ ኣለኻ። ኣዴኻ ቁልቁል ኣፍካ ድፋእያ፣ ንዓ ላይክ ዝገበረልካ፣ ሳብስክራይብ ዝገበረልካ ንዓኻ ቢዝነስካ እዩ። ሓደ ስእሊ ምፂኻ ካልእ ሕብሪ ትገብረሉ፣ ሓደ ደርፊ ምፂኻ ካልእ ኤዲት ትገብረሉ። እዚ ሕጂ ኣብ ረብሓ እምበር ኣብ ሃገራዊ ቅርሲ ምሕላው ዝበሃል የለን። እቶም ኣብ ከምኡ ዓለም ዝተዋፈሩ፣ ንሕጂ እውን ተዛሪበሉ እየ፣ ክዛረብ ኣይደልን እየ። ኣብ ከምኡ ዓለም ተዋፊሮም ስለ ዘለዉ። ስእሊ ንገዛ ርእሳ እዛ ናይ ተጋዳላይ ስእሊ ካልእ ሕብሪ ምውሳኽ ኣድላይነት የብሉን። ምኽንያቱ እዛ ናይ ቆሓይቶ ራእይዋ እሞ እዛ ናይ መጠራ እዛ ሓወልቲ ክንዲ ሸውዓቲኡ እኮ እምኒ ምስ ተሰርሐ እኮ ሕጂ ጸሪብካ፣ ሕጂ ምዕቡል ዘመን ኣሎ። ክንዲ ሸውዓቲኡ ነዊሕ ምስ ተገብረ ኣድላይነት ግን ኣለዎ ድዩ? ኣይኮነን። ናይ ክንደይ ዓመት ቅርሲ ስለ ዝኾነት እታ ዘላታ እታ ቅርሲ ናይ ቆሓይቶ ናይ መጠራ ከም ዘላታ እያ ክትቅጽል ዘሎ። እቲ ቱሪስት ዝበሃል ወይ እቲ ዝመጽእ ዘሎ ወለዶ እዚ ናይ ክንድዚ ዓመት እዩ ክብል ዘሎ። ብኸም ዘለዎ ከዓ እዩ ክቕጽል ዘሎ። ሲሚንቶ ወሲካ ወይ ከዓ ገለ ወሲካ ወይ ከዓ ጨጊንካ ኣይኮንካን፣ ወይ ሓፂን ጌርካ ባላ ጌርካ ኣይኮነን፣ ወይ ኣጸባቢቕካ። ስለምንታይ ኣስመራ ኣብ ዩኔስኮ ወፅያ? ስለ ዝተጸባበቐት ስለ ዝተሓደሰ ኣይኮነን፣ ብጥንቃቐ ስለ ዝተተሓዘ እዩ። እቲ ናይ ቀደም ህንፃ ብጥንቃቐ ተታሒዙ፣ ብጥንቃቐ ስለ ዝተታሕዘ ከዓ ሕጂ ከምቲ ዝተመነናዮ ንሕና ከዓ ወፂኣትልና ማለት እዩ። ሕጂ ኣብዚ ኣተሓሕዛ ናይዞም ስነ ጥበባውያንና ከዓ ልክዕ ከምኡ ብቅርሲ ክተሓዝ ዝግብኦ እዩ። ርሂፆም እዮም፣ በቲ ዝረሃፅዎ መገዲ ከዓ ንዖም ክንሕግዞም ይግብኣና። ሕራይ ምናልባት ምስ ስእሊ ኣዳሊኻ ገለመለ ድምፅታት ኣሎ ገለመለ፣ እሱ ግን ድሕሪ ነዊሕ ግዜ ክኾን ኣሎ። መጀመርያ ኣብ ዕዳጋ ክወፅእ ከሎ ግን ንምንታይ ቆንጭልና ነውፅእ ኣለና? ኣብ ዕዳጋ ዝርጋሕ እዩ ዘሎ። ሕጂ ኣታዊኦም፣ ሕጂ ኸ ይእተቶም፣ ርሂፆምሉ እዮም። እሶም ከዓ ኣብዚ ኣለዉ የለውን ኣብ ውሽጢ ሃገር ስለ ዘለኻ ክንጣበቀሎም መሰልና እዩ፣ ግቡእና እዩ። ብፍላይ ነቶም እንቋቋሕታ ዘለዎም ለይትን ቀትርን ከይደቀሱ ዝሓድሩ ሞራላዊ ደገፍ ክንገብረሎም፣ እታ ቀላል ከዓ ላይክ ሳብስክራይብ እንድሕር ጌርናሎም እኹል እዩ። ሓገዝ እዩ፣ ዝገንዘብ እዩ። ምክንያቱ ካብ 1 ሚልዮን፣ 1 ሚልዮን ላይክ እንድሕር ረኺቡ፣ እቶም ዲስላይክ ንብሎም ዘለና ኻ ንዖም ካ ካንስል ንገብሮም ማለት እዩ። ስለዚ እዚኦም ናይ ወያነ ኣብቲ ድሕሪ እዩ። እቶም ናትና ሃገራውያን ግን፣ ሃገራውያን ንበሃል ማለት እዩ ኩላህና ብሓበራ፣ ኣብ ከምዚ ዓለም ሓድሽ ደርፊ መፅኡ ንበይንኻ ብስምካ እንዳገበርካ ኣብ ፌስቡክ ምስዳድ እንታይ ይጠቕሙ? እዚኣ ንዓኹም እያ ሕቶቶም። ከምኣ ትገብሩ ብሕልናኹም ክትሕተቱ፣ ብሕልናኹም ክትውቀሱ ኻ ተስፋ ገብር ንኩላኹም ማለት እዩ። ብዙሓት ሰባት ስለ ዝረኣኹ እየ። እዚ ንምንታይ እዩ? ገለ ብግርህነት ክኸውን ይኽእል እዩ፣ ገለ ከዓ ብፍላጥ ክኸውን ይኽእል እዩ። ግን ዝበዝሕ እንታይ እዩ? ብዘይፍላጥ እየ ዝብል ኣነ። እቶም ሸቀጥቲ ንፈልጦም ስለ ዝኾነ፣ እቶም ዘይትሽቅጡ ግን ጠቕሙታቱ ጉድኣቱ ስለ ዘይፈለጥኩም እንተዘይኮይኑ ጠቕምን ጉድኣትን ኣለዎ። እቲ ጠቕሚ ከምዛ ዝበልኩኹም ንዓኣ እንድሕር ሸር ኢልኩማ ትኽ ኣቢላ ናብኡ እያ ትወስደካ። ካብኡ ምስ ወሰድካያ ኸዓ ንዓኣ ርኢኻ ቪውስ ጌርካ ወይ ከዓ ምርኣይ ቪውስ ኣሎ፣ ካልኣይ ከዓ ላይክ ሳብስክራይብ ከዓ ኣሎ። እዚ እዩ እቲ ሃገራውነት ዝበሃል ወይ ከዓ ሓገዝ ንሃገራውያን ስነ ጥበባውያን ክንገብር ዘለና። ካብኣ ቆንጭልካ ወፂኻ ብናትካ ጌርካ በብስምካ እንዳገበርካ ኣብ ፌስቡክ ክሰዳ ተውዒልካ ትሰብር እያ። ሓደ 100,000 ስሪኣ ንበል ንዓኣ፣ 100,000 ግን ናብዚኣ ኣይትኸይድን። ኦሮማይ ተወሲዳ ይኸውን። እታ 100,000 ኣብዚኣ እንድሕር ኮይና ግን 100,000 ሓገዝ ኣለዎ ነቲ ሰብ። መዓልትስ 100,000 ተራእዩ ኣሎ፣ እዚ በበይኑ ዝኸይድ ዘሎ። 100,000 ግን ቪውስ እንድሕር ኮይኑ፣ 100,000 ላይክ ሳብስክራይብ ተጌርናሉ ግን እንታይ ኮይና ኣላ ሕጂ? ሓገዝ ይረክብ ኣሎ እቲ ሰብ ማለት እዩ። ብኡ ከዓ ነቲ ስነ ጥበብና ከዓ እሱ እንድሕር ሞራላዊ ደገፍን ገንዘባዊ ደገፍን ረኺቡ ከዓ መመሊሱ እቲ ስነ ጥበብ ናትና ይምዕብል። ስነ ጥበብና ሓይሊ፣ ስነ ጥበብና ኩሉ ቅርሲ እዩ። ስለዚ ዋላ ኣብ ናይ ተጋደልቲ እኳ ሕጂ ተመሓይሹ ኣሎ ቁርብተይ፣ ኣብ ናይ ተጋዳላይ ስእሊ፣ ናይ ተጋዳላይ ስእሊ ከም ዘሎ እዩ ክኸይድ ዘሎ። እታ ከርፋሕ ናብራሲ ከምኡ ኢላ ወለዶ ክትሓልፍ ኣሎ። እታ ቀዳድ ክዳኑ ከምኡ ኢላ ክትሓልፍ ኣሎ። እታ ጭጉርጉር ዝበለት ጨጉሩ ከምኣ ኢላ ክትሓልፍ ኣለዋ። ስለምንታይ? እዚ ሓደ ናብቲ መፅእ ወለዶ እንታይ ህይወት ሕሊፎም ኣባሓጎታትና ክብል ኣለዎ ሰብ። ነቲ ናይ ቀደም እንዳጥፋእኻ ናይ ሕጂ ሓድሽ ካልእ ሕብርታት እንዳገበርካ ሄኖግ ሄኖግ እንዳምሰልካ ወይ ነቢያት ዘይነቢያት እንዳምሰልካ፣ እዚ ናይ ኤዲት ዝበሃል ኣሎ። ኣብዚ እንድሕር ኣቲኻ ድሌትካ ኢኻ ትገብሮ። ተደሊኻ ፀሊም፣ ተደሊኻ ብጫ፣ ተደሊኻ ቀይሕ፣ ተደሊኻ ማይ፣ ተደሊኻ ገለ። እዚ ግን ክኸውን ኣይግብኦን። ኣስማት ኣብኡ ናትካ ምፅሓፍ ኣይግባእን እዩ። ቅርሲ ብቅርሲ ምፅዋት ዝበሃል የለን። ብሕጊ ትሕተት ምዃንካ ኣይትፈልጥን ኢኻ። ብሕጊ ግን ቁልቁል ኣፍካ ትድፋእ ኢኻ፣ ገበን እዩ። መን ከይፈልጠኒ ኣበይ ኮይነ እየ ገለ ኣይበሃልን። ኣነ ሄኖግ ኢለ ንሓንቲ ስእሊ ናይ ሓደ ጅግና እንተፅሒፈላ ብሕጊ ህዝባዊ ግንባር ክንጥልጠል ምዃነይ ክፈልጥ ኣለኒ። ሕጊ ህዝባዊ ግንባር መዓልቲ ነዊሑ መዓልቲ ሓፂሩ ዝበሃል የለን። ሓንሳብ እንድሕር ተተሓሒዝካ ከምዛ ናይ ዓንቃሪባ ዓሳ መዓልትኻ ኣላትካ። ነዚ ዘይፈልጥ ሰብ ግን እንታይ ኣብ ጠቕሚ እንድሕር ኣትዩ ከምዞም ስግረ ዶብ ዝሰርሑ በልዎ። ከምዞም ሰብ ዝሸጡ ኩሊት ዝሸጡ ሪኢኹሞ? ከምኦም እዩ ዝስምዖ። ጥዑም ጥዑም ጥዒምዎ ሽሙ ክዕቢ ሽሙ ክዕቢ ኣብ መጨረሻ ግን ምስ ኣተወ ኣይወፅእን እዩ። ሃገራዊ እንድሕር ኮንካ ሓደ ተምሳል ሃገራዊ ክህልወካ ኣሎ። ነዚ ሃገር እዚኣ እንታይ ከበርክተላ ክትብል ኣለካ። ነዚ ሃገር እዚኣስ እንታይ ኣነሲ እንታይ ክገብረላ ኣለኒ? ኣቦኻስ ዕርፍ ኢኻ ትብሎ፣ ኣዴኻስ ዕርፍ ኢኻ ትብላ ጓል ተኾይና። ነዛ ሃገር እዚኣ ክውንቲ ዝገበሩ ኣቦታት ኣዴታት ኣለውና። ክንዕርፎም እንድሕር ኮይናስ እንታይ ኢና ክንገብር ዘለና? ከምቲ ንሳቶም ብቕንዕና ብዘይተጉላባ ብተወፋይነት ነዛ ሃገር እዚኣ ደው ዝበሉላ፣ ንሕና ከዓ ከምኡ ደው ክንብል ኤርትራዊ ሓላፍነትና ግቡእና ኸ ምርጫና ዘይኮነስ ዕጫና ኸ ብኸምኡ ጥራይ ኢና ክንነብር ዘለና። ሕድሕድ ምክብባር ሓይሊ እዩ። ሕድሕድ ምትሕልላው ከዓ ኩሉ ሻዕ እንታይ እዩ? ኩሉ ሻዕ እንታይ እዩ? መድሕን እዩ። ነንሕድሕድና ተሓላሊና፣ እቲ ሓደ ከይጋገ፣ እቲ ሓደ ከየጋጊ ተሓላሊኻ ምንባር ኩሉ ግዜ እንታይ እዩ? መድሕን ንድሕነትካ እዩ። ስለዚ ኣብ ዝኾነ ይኹን ቅርሲ ናይ ተጋዳላይ ሕብሪ ወሲካ ሽም ናይ ውልቃዊ ናትካ ወይ ናትካ ናይ ትካልካ ምፅሓፍ ብሕጊ የንጠልጥል ምዃኑ ዝኾነ ሰብ ክፈልጦ ኣለዎ። ርእሶም ተጋዳላይ እንድሕር ኮይኑ ርእሶም ተጋዳላይ ከምታ ናይ ቀደም እያ። ናይዚ ሕጂ ዘለዎ ኣነ ሕጂ ዘሎ ወለዶ ጥራይ ዝፈልጦ። ርእሶም ተጋዳላይ ከመይ ነይሩ ግን ኣይኮነን ዶ ኣነ እሱ ከማን ሓደ ሓደ ግዜ ከምዚ ዲና ነይርና ዝብለሉ ሰዓት ኣሎ። እቲ ሰነድ ግን ከም ዘለዎ ክፀንሕ ኣለዎ፣ ናብ መፃኢ ወለዶ ክመሓላለፍ ኣለዎ። ሽም ናይ ርእሶም ዘይኮነ ዝፀሓፈሉ ናይቲ ግንባር ኣሎ ዝተፀሓፈሉ ኣለዎ ኣየብሉን። በታ ዘላታ ከርፋሓ ግን ብኣ ክትሓልፍ ኣለዋ። ሰነድ ስለ ዝኾነ ቅርሲ ስለ ዝኾነ ኸ ኣብዚ ናይ ደርፍታት ናትና ከዓ ልክዕ ከምዚ ዓይነት ሓደሽቲ ደርፍታት ክወፅእ ከሎ ኣብ ዕዳጋ እንድሕር ዝርጋሕ ኮይኑ ክንገዝኣሉ እንታይ ኢና እታ ምግዛእ ላይክን ሳብስክራይብን ምግባር ክንሰርቀሉ ዝበሃል ሓላፍነት ሃገራውነት ኣይኮነን። ካብኡ ቆንጭልካ ምውሳድ ንምንታይ? መን ኢልካ? ኣዴኻ ኪሎ ሽኮር ኣምፃለይ እንድሕር ኢላትካ ብኪሎ ሽኮር ኢኻ ክተረክባ። ኣብ መገዲ ኣይኮንካን ፈንጭልካ ርብዒ ኪሎ ክትባ። ኪሎ ሽኮር ኢላትካ ኪሎ ሽኮር ተላኢካ ክተምፅእ ኣለካ። እሳ እታ ደርፍኻ ብምልእታ ኣላ፣ ንምንታይ ቆንጭልካ ተውፅኻ? ኣብ ዩቱብ ኣላ፣ ንምንታይ ብዩቱብ ጌርና ደይ ንጥቀመሉ? ምክንያቱ ኣብ ዕዳጋ ተዘርጊሓ ስለ ዘላ ክንገዝኣሉ እዩ ዘለና። ከይገዛእና ግን ናብ ካልእ ዕዳጋ እንድሕር ንኣብነት ብ10 ገዚእና ብ3 ቅርሺ እንድሕር ንሸጥ ኣለና፣ እሱ ሰብ ይዓንሎ፣ እቲ ሃገርካ ትዓንሎ፣ ስነ ጥበብ ናትና ኸ ይዓንሎ። ስለዚ ማዕረ ዶ ኮይንና ምስቶም ዲስላይክ ትገብሩ? እቲኦም ብፍላጦም እዮም፣ እቶም ንበዝሕ ኻ ደይ ንፈልጥ ማለት እዩ። እቶም ሸቃጦ ግደፍዎም። እቶም ብዘይ ፍላጥ ንገብሮ ዘለና ግን ልክዕ ምስቶም ዲስላይክ ዝገብሩ ዘለዉ ማሕበር ዲጂታል ናይ ዓድዋ ልክዕ ተመሳሳሊ ድኸውን ዘሎ። ተመሳሳሊ ድኸውን ዘሎ። ተመሳሳሊ ከዓ ገሌና ብዘይ ፍላጥ እዩ። ብዘይ ፍላጥ እዩ። ብፍላጥ ዝገብሮ ግደፍዎ፣ ደሓን ይኸይድ፣ ይቐፅል፣ ይጉየ፣ ይዓንድር። ኣብ መጨረሽኡ ካብ ጉዩ መዓል ክሳድ መሓዝ ዝበሃል ኣሎ። ሰብ ኣሎ፣ መዓስ እዩ ብዘይገድስ። ስለዚ ኩሉ ግዜ ኣብ ከምዚ ተመርኩስና ከዓ ንሕና ኣብ ከምዚ ቅርስታት ናትና ኣብዚ ሶሻል ሚድያ ዘሎ ተነቃፊ ስለ ዝኾነ ከም ዘለዎ ደኣ እምበር ሓድሽ ክንሰርሕ፣ ሓድሽ ክንገብር ካልእ። ዘይ ወታደር ሚሊታሪ ተኸዲኑ መልክዕ ኣለዎ ድዩ? ዘይ ወታደር ሚሊታሪ ገይሩ ቆቢዕ ገይሩ ገለ መለ መዓረግ ዘለዎ ገለ መለ ገይሩ ኣለዎ ድዩ ፎርማ? ፎርማ የብሉን። ሓላው ጣል መስል፣ ሓላው ባጊዕ መስል። ምክንያቱ እቲ ክዳን ንገዛእ ርእሱ ቦታ ሓፈል። ስለምንታይ ክመፁ ከለዉ እቶም ወታደራት ናትናስ ወታደር ዘይክደኑ ገዝኦም ርኢኹም ትፈልጥኹም? ወታደር እውን ቦታ እኮ ኣሎ። እቲ ክዳን እውን እኮ ክብሪ ኣለዎ። ፖሊስ እኮ ካብታ ገዝኡ ክወፅእ ከሎ ክዳን ቀይሩ እዩ ዝኸይድ። ዋላ ኣብዚ ዓዲ ፖሊስ ናይ ክዳን ፖሊስ ተኸዲኑ ሸናዕ ብል ድዩ? ሕጊ ኣይፍቅደሉ። እታ ናይ ፖሊስ ቀንጢጡ ምስ ዕረፈ እዩ ክፃወት ዝሓድር። ኣብ ኤርትራ ከዓ ወታደር ካብቲ ድፋዕ ክወፅእ ከሎ እታ ቆቢዕ ሒዝዋ ገዛ ገዛ እንዳ ሓወይ እንዳ ሓፍተይ እንዳላ ይከይድ እዩ። ክብሪ ኣለዎ። ኣብቲ ክቡር ቦታ ምስቶም ክቡራት ብፆቱ ጥራይ ዝጥቀምሉ። ንሳቶም ብፍላይ ቦታትና እንድሕር ሪኢኹሞም ዋላ ማዕርግ ኣለዎ፣ ብማዕርግ ክፅውዑ ኣይደልዩን እዮም። ኣነ ዝፈልጥ ሓደ ኮነሬል እዩ፣ ቤተሰብ እዩ። ኮነሬል ምዃኑስ ኣይንፈልጥን ነርና። ኣብ መርዓ ናቱ ብዕድመ ክፀሓፍ ከሎ ሽዑ ፈሊጥና። ዋላ ሽዑ ከማን መን እዩ ኣፅሒፉ ኢሉስ ተባኢሱ ምስቶም ዘፀሓፉ ናይ ዕድመ። ሕጂ እሳቶም እኳ ንዕድሚኦም ሙሉእ ከርተት ዝበሉ ከምኡ ዘይገበሩስ፣ ንሕናስ ኣብዚ ደየለ መዓርግ ጌርካ፣ ቆቢዕ ጌርካ፣ በዚ ጌርካ፣ ገለ ጌርካ፣ ገለ ንመን ኢኻ እሞ? ነቲ ደሎ ኢኻ ትሕስሮ ዘለኻ እምበር ነቲ ደሎስ ኣይትድግፎን ኢኻ ዘለኻ። ወታደራዊ ሓይሊ ኣለዎ፣ እቲ ሓይሊ ካብ ቦቱ ጥራይ። ዝኾነ ሰብ ክፅዋዕ ከሎ መዓርጉ ኣብ ገዝኡ እዩ። ምክንያቱ እታ ዝፀርሓላ ዘሎ ካብቲ ዝሰርሓሉ ዘሎ እንድሕር ኣልተኣልዩ ተፀዲፉ ፀዲፉ እዩ። ኩላህና ኤርትራውያን ከዓ ከይንፀድፍ ኩሉ ሻዕ ጥንቁቓት ክንከውን ይግባኣና። ከይንፀድፍ ማለት እዩ። ነዚ ቅርስታትና ምሕላው፣ ሕድሕድ ምክብባር፣ ሕድሕድ ምፍቓር፣ እዚ ስቕ ኢልካ ናይ ሓደ ንሓደ ምኩሕሓል ዘይኮነ፣ ሓደ ብሓደ ብሃገራውነት ምጉያይ። ምኩሕሓል ዋጋ የብሉ። ሰብ ክትኩሕሎ ዘይኮነስ ክትስሕሎ እዩ ዘለካ። ገለ ሰብ ምኩሓል ጥራሕ ዝፈቱ ተኮይኑ ምስኪን፣ ግን ንሱ ንሱ እዩ። ተኳሒሉ ደምፆ ለውጢ የለን። ተስሒልካዮ ግን ይበልሕ እዩ። ካብ ክንእደኒ ክነቕፈኒ ሰብ ፈቱ ኣነ። ክምዕደኒ ክመኽረኒ ኣሎ። እዝን እዝን ጌጋ ነይሩ ተኢሉ ንዓይ ስሕለኒ እዩ ዘሎ። እቲ መነኣድ ዝፈትዉ ግን ደይ ሕብሮም ተለኺዮም ይኸዱ ማለት እዩ። ከምዚ ኣዋልድ ዝጥቀማሉ ገለ ኣለኩም ምሽ ዝለኻኸያሉ ገለ መለ ደሓን ደይ ሕብረን እዩ። እሰን ግን እሰን እየን። ምስ ተሓፀባ ክኸይድ እዩ። ሰብ ከዓ ስቕ ኢልካ እንድሕር ድንእደካ ኮይኑ ኣይጠቕመካን እዩ። እንታይ እሞ ክገብረካ? ሓፍ ከብለካ፣ ኣፍ ልብኻ ነፍሓካ፣ ባምባ ተኮይኑ ርእስኻ ጥራሕ ኢኻ ትሕጎስ። ሰብ ኣብ በይኑ ፅቡቕ እዩ፣ ፅቡቕ ደርጋ ፅቡቕ እዩ ገለ መለ፣ ግን ኢሎምኒ ኢልካ ከዓ ንስኻ ኣብ በይኑ ደሊ ዓበድበድ ምእታው ግን ዕሽነት ጥራይ። ናይ ብሓቂ ሰብ እንድሕር ኮይኑ ክመሃር ኣሎ። ሰብ ንምንታይ ቤት ትምህርቲ ኸይድ? ህዝብኻ እዩ ክምህሮ ዘሎ፣ ህዝብኻ እዩ ክስሕሎ ዘሎ። ስለዚ ኣብዚ እናተነቃቐፍካ እናተሰሓሓልካ ዝኸደሉ ዘሎ ዘመን ከዓ ኩሉ ሻዕ ኤርትራዊ ነንሕድሕድና እናተሓጋገዝና እናተነቃቐፍና እናተሰሓሓልና ክንከይድ እዩ ዘለና። ሶሻል ሚድያ ኣዝዩ ተነቃፊ፣ ኣዝዩ ኣሰካፊ፣ ኣዝዩ ሓደገኛ ስለ ዝኾነ ማለት እዩ። ሶሻል ሚድያ ንዝጥቀመሉ ነመሓላልፈሉ ንጥቀመሉ ኢና። እንድሕር ትዝክሩ ኮንኩም ኣብቲ ናይ መጀመርያ ሶሻል ሚድያ ክጅምር ከሎ እምበር ዶ ሎምስ ክምሕሩና እዮም ኢኻ ትብል። ናይ ብሓቂ። ምኽንያቱ ናይ ሓሰና በዚ ትሰምዕ፣ ናይ ደፈና በቲ ትሰምዕ፣ ናይ ቆረፅና በቲ ትሰምዕ፣ ናይ ቀተልና በቲ ትሰምዕ፣ ናይ ኣስመራ ኣለና በቲ ትሰምዕ፣ ናይ ግንባር ቡሬ ሒዝና ኣለና በቲ ትሰምዕ፣ ትናወፅ ኢኻ። ቀሊል መልእኽትኻ ኣይኮነን ዘሎ። እምበር ዶ ሎምሲ ከመይ ደኣ እዩ ትብለሉ ሰዓት ኣሎ። ግን እንድሕር ክትጥቀመሉ ደሊኻ ኩሉ ነታ ሓሶትካ እንታይ ትገብሮ? ዓቕሙ ቀሊል እዩ ሓሶት። ኦሪጂናልን ፎርጅትን በልዎ። ሓሶትን ሓቅን በበይነን እዩ። እታ ሓቂ መራር እያ ንግዜ። ኣብ መጨረሻኣ ግን ምቅርቲ እያ። ነቲ ሓቂ ሒዝካ እንድሕር ኮንካ ኩሉ ሻዕ ትጓዓዝ ኮንካ ኣብ መጨረሻ ዓወት ኣሎ። ሓቂ ይቐጥን ሰንከልከል ትብል፣ ትፅረፍ ኢኻ፣ ገለመለ ኸደ ጠፍአ፣ ኸደ ጠፍአ ከም ናይ ህዝባዊ ግንባር። ኣብ መጨረሻ ግን በለቕ ኢኻ ትብል። ሓሳዊ ኸ እንታይ ትገብር? ከምዚ ፎርጅት ዕምባባ ጎፈሎ ላዕላዕላዕ ብል ግን እንድሕር ሪእኹምኻ ቅንስው ፎርጅት እዩ። ስለዚ እቶም ምንኣድ ዝፈትዉ ወይ ከዓ ምንኣድ ዝፈትዋ ኩሉ ሻዕ ኣብቲ ናይ ምንኣድ እቲ ሓንጎሉ ዘይኣምን ወይ ከዓ ሓንጎሉ ዘይፈልጥ ሰብ ጥራይ ብኸምኡ ጥራሕ እንዳተተባብዐ ዝኸይድ። ሕጂ እዚ እንታይ እዩ? ሽምካ ምዕባይ፣ ሽምካ ምዕባይ። ኣነ እኮ ከምዚ እየ፣ ኣነ እኮ ከምዚ እየ፣ ኣነ እኮ ከምዚ እየ። እዚ ሽም ምዕባይ ኩሉ ግዜ ሓደ ሓደገኛ እዩ። ኣብቲ ግንባር ዘሎ ሽም ክዕቢ ከምኡ ይበለን፣ ኣብቲ ግንባር ዘለኻ ሽማ ክትዕቢ ከምኡ ይበለት። ዕድሚኦም ሙሉእ ከርተት ዝበሉ ኣብቲ ሃገር ዘሎ ኣነ ኣይበለን። ኣነ ዝበሃል ኣብ ኤርትራዊ ባህልኻ የለን። ኣነ ካብ ምባል ሕድሕድ ምክብባር። ስለዚ ንሕና እንተልካ ግን ከምቲ ናይ ኣቦታትና፣ ንሕና እንተልካ ከምቲ ናይ ኣቦታትና እዩ። ምኽንያቱ ንሕና እንተልካ ኩሉ ግዜ ንሕና ዝብል ሓይሊ ማለት እዩ። ተጠሚርና ኣለና። ስለዚ ንሓድነትና ነታ ንሕና ትብል ክበታትኑ እንታይ ገይሮምና? ናብቲ ናይ ኣውራጃ ክመልሰኩም እዩ። ንሕና ክመታን ከይንብሲ ኣነ፣ ኣነ እኮ ወዲ ኣውራጃ ክስቶ፣ ኣነ እኮ ወዲ ኣውራጃ ክስቶ እየ። ኣውራጃ ክስቶ እኮ ከምዚ መኳንንቲ እዮም። ኣውራጃ ክስቶ እኮ ጣፍ ዝበልዑ እዮም። ኣውራጃ ክስቶ እኮ ሓኸለ ዝበልዑ እዮም። ኣውራጃ ክስቶ እኮ ጠስሚ ዝበልዑ እዮም። እዚ እንታይ ሕጂ ኣብ ኣነ ኣነ እንድሕር ኣቲኻ እቲ ሃገራውነት ዝበሃል የለን። ኣብኡ ክእትወካ ዝደለኻ ጸላኢ። ተኽለ ናራ ኣነ ክንዲ ፍረ ኣድሪ ካብኡ ኣይበልጽ፣ ካባይ ከ ኣይበልጽ ንሱ። ሓወዩ ሓወዩ። ዳዊት ህግደፍ ካባይ ኣይበልጽ፣ ካብኡ ይበልጽ፣ ሓወዩ። ኣነ ንሱ እንተተደሚርና ሓይሊ ኣለና። እዚኣ ትሪእዋ ኣለኹም? ዳዊት ክመጸኒ ኣለዎ፣ ምኽንያቱ ሓይሊ ክፈጥር እንድሕር ኮይኑ። ስለዚ ሕጂ ኮይና ዶ? እወ። እዚ ኣውራጃዊ ምትእትታው ከዓ ብጸላኢ እንታይ ይመጽእ? ኣነ ይደብለካ። ኣነ፣ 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 ኣነ ዝበሃል ግን ኣብ ዓለም በይኑ ኣይሰርሕን እዩ። በይኑ ኣይሰርሕን እዩ። ኣነ ዝበሃል ኣብ ዓለም ኩሉ ግዜ እንታይ እዩ? ሰይጣን ጥራይ እዩ ኣነ ዝብል። ኣነ እንድሕር ኢልካ ኩሉ ሻዕ እንታይ? ወደቓይ እዩ ማለት እዩ። ወደቓይ እዩ። ሕጂ፣ ኩሉ ግዜ ኣብቲ ንሕና ንኸደሉ ንሕና ክንብል ኣለና። ሕጂ ኣነ ከም መራሒ መደብ እንድሕር ኮይነ ካባኹም ዝረኽቦ ስንቅን ዕጥቅን ኣለኒ። እንታይ እዩ እሱ? ዘሎ ጉድለታት እርይ ቁፅር ኣቢልካ እዚ ኣሎ፣ እዚ ስለ ዘሎ ከዓ እዚ ክግበር ኣሎ ክትብል ኣለካ። ምኽንያቱ ነቲ ዘሎ ሕጂ ኣነ ካብ ሓደ ዓይኒ ናይ 1000 ዓይኒ ሓይሽ፣ ካብ ሓደ ኢድ ናይ ብዙሓት ኣኢድ ኣብ ኳ ንሓስብ። ስለዚ ብኸምኡ ጌርና ነቲ ኣብ ውሽጥና ኣቲኻ ፋሕፋሕ ምባል፣ ኣብ ውሽጥና ኣቲኻ ኣነ ኣነ እንዳተባሃልና ከም ንነዓዓቕ ዝገብሩና ዘለዉ ኸዓ እዚ ውዲት ናይ ዓድዋ እዩ። ከሰክፈኩም የብሉ፣ ከሸግረኩም የብሉ። ዓድዋ ከም ዳይናሶር ከይጠፍአ ሰላም ዝበሃል ኣብ ኤርትራ ኣሎ ኢልኩም ከይትሓስቡ። ጭርሖ እዩ፣ መርገፂ እዩ። ስጋብ ብህይወት ዘለኹ ናታይ ብኸምኡ እየ ዝስንድ ኣነ። እዚ ዓድዋ ዝበሃል፣ እዚ ኣረሜን ስርዓት ዓድዋ ከይተበተነ ኣብ ቀርኒ ኣፍሪቃ ሰላም የለ፣ ኣብ ኤርትራ ሰላም የለ። ዋላ ንህዝቢ ኤርትራ፣ ዋላ ንህዝቢ ትግራይ። ህዝቢ ትግራይ ዓምያን እዩ፣ ዝፈልጦ ይብሉ። ኣይተማሃረ፣ ኣይሓስብ፣ ኣይድምር። እዚ ሕጂ ንጎረባብቲ ከምዚ እንዳ ናዕቢ እንዳፈጠረ፣ ከምዚ እንዲኹም፣ ከምዚ እንዲኹም፣ ንገሊኹም ሰብ ፃባ በለ፣ ንገሊኹም ሰብ ቋንጣ በለ፣ ንሰብ ገሊኹም ሰብ ጣፍ እንዳበለ ኣብ ነንሕድሕድና ሕጂ ዓዲል ኪዳ ኣብ ምፍልላይ ኣትዮም ኣነ ከም ንብል ገብሩና ማለት እዩ። ካብ ኣነ ግን ርሒቕና ንሕና ክንብል ኣለና። ንሕና ከዓ ኩሉ ሻዕ እንታይ ክንገብርና? ወረስቲ ናይቶም ኣቦታትና ጥበብ ክንወርስ ኣለና፣ ዓቕሊ ክንወርስ ኣለና፣ ፍቕሪ ክንወርስ ኣለና፣ ሓድነት ክንወርስ ኣለና፣ ክእለት ከዓ ክንወርስ ኣለና፣ ክኢላታት ክንከውን ኣለና። ከመይ ገይሩ ወዲ ሰብ ዝነብር ኣብዚ ዓለም ብሓባር? ብሓባር ከመይ ገይሩ ወዲ ሰብ ዝነብር ኣብዚ ዓለም? ብፍቕሪ ከመይ ገይሩ ዝነብር ወዲ ሰብ ኣብዚ ዓለም? ስለዚ ኣቦታትና ከይተምሃሩ ካብ ምህሮ ኣእምሮ እዮም፣ ሓያላት እዮም፣ ሓያላት ካድራት እዮም፣ ሓያላት ስነ ጥበበኛታት እዮም። ከመይ ኢሉ ብሜላ ከም ዝንበር ፈልጡ እዮም። ስለዚ ኩሉ ግዜ ኣብቲ ሜላ ናይ ኣቦታትና ኸዓ ኣነባብራ ንሕና ኣብ ሓደ ክንነብር እንድሕር ኮይንና ጥራይ ኢና ክንነብር ዘለና እምበር ኣብ ኣንነት እንድሕር ኣቲና የለን። ስለዚ እቲ ኣንነት ዝበሃል ከኣ እንታይ እዩ? ነዚ ስምካ ንኸተዕቢ ነዚ ሽም ሕጂ በይንኻ ፈንጭልካ ሽምካ ጽሒፍካ ምስዳድ ነዚ ዩቱባት ነዚ ናይዞም ስነ ጥበባውያን ናይዞም ስነ ጥበባውያን ማለት እዩ። ኩሉ ግዜ እንታይ ክንገብር ኣለና? ነቶም ስነ ጥበባውያን ናትና ሓገዝ ክንገብረሎም ክንዲ ዝግባኣና ካብኡ ቆንጭልና ወሲድና ኣነ ዝብል ስም ናትካ ትፅሕፈሉ ማለት ሄኖክ ዝብል። ሄኖክ ሕጂ ሸር ብሎ ነታ ሽመይ ከዕቢ ኣነ እየ ድብል ዘለኹ። ኣነ ሰዲደልኩምን ኣብኣ ሰሚዕኹማ እንታይ ረብሓ ናተይ? ንስንፍ ዝበለ ኣተሓሳስባ ሽመይ ይዓቢ ኣሎ ወይ ከዓ ይነግድ ኣሎ። እቲ ሓወይ ግን እቐትሎ ኣለኹ ብሽጉጥ ገይረ። ካብቶም ዲስላይክ ዝገብሩ ደቂ ዓድዋ፣ ካብቶም ኣብ ኣውራጃ ኣትዮም ዝፈላለዩና ኣነ ክንበሃል ዋላ ሓንቲ ፍልልይ የብሉን። እዛ ዓለም ምንባር ብሜላ እዩ ምንባር። ክትነብር እንድሕር ኮንካ ብሜላ ከዓ ንኹሉ ኣማዕዲኻ ጸላኢኻ ምልላይ ኣሎ። ኩሉ ግዜ ሕጂ ነዚ ብሜላ ምንባር ዝበሃል ንሕና ግን ኣይፈለጥናዮን ኣለና። ኣብ ኣንነት እንድሕር ኣቲና ልክዕ መጋበርያ ናይቶም ደቂ ዓድዋ ኮይንና ኣለና። ኣብኡ ከይንኣቱ ግን ሓደራኹም ብፍላይ ቅርስታትን እዚ ስነ ጥበባዊ ሓያል ዝኾነ ግን ኣብ ውልቃዊ ናትና ኣይንዘርግሕ፣ ውልቃዊ ናትና ሽም እውን ኣይንጽሓፈሉ። ክሰደልኩም ምሰደድኩልኩም ነይረ ኣነ። ሽም ናቶም ጽሒፎምሲ ሸር ገብሩ። ሽም ናቶም ጽሒፎምሲ ኣብ መሰንጀር ሰድዎ። ዋይ እንታይ ይጠቕሞም? እቲ ሓውና ከ ይቕተል ኣሎ ዶ? እወ። ካብቶም ዲስላይክ ዝገብሩ ዋላ ሓንቲ ይፈልኒ እዩ። ስለዚ ሃገራውያን ድዮም? እወ። ብፍላጥ ድዮም? ገሊኦም ብፍላጥ፣ ገሊኦም ካብ ብዘይፍላጥ። ስለዚ ነቶም ዘይትፈልጡ ንልቢ ክኾነኩም እዚ ንምዕደኩም፣ ነቶም ትፈልጡ ከዓ ብሕልናኹም ከዓ ጽቡቕ ኣይኮነን እሞ ልቢ ግበሩ ንብለኩም ማለት እዩ። ካልእ ዘርኣይ ይበሉ። ዘርኣይ ብርሃነ ከዓ እንታይ ትነርካ? ሓገዝ ንደቂ ሰማእታት ዝሕገዙ ኣለዉ። እንታይ ክንሕግዞ ደኣ ምርቓ ጥራይ። እዛ ድበልኩኻያ ዘርኣይ ምልሰልካ ስለ ዘለኒ ኢለ እየ። ድሓር ዘርኣይ ከዓ ኩሉ ሻዕ ኣብቲ ትጽሕፎ ኮሜንት ሲ ሃናጺ ኮሜንት ኣይትጽሕፍን ኢኻ። ከምዚ እንታይ እዮም ዝብሉ ናይ ጸጋም ዝበሃል ኣሎ። ከምኡ ንምንታይ ኢኻ ከምኡ ትኸውን ግን ኣነ ኣይተረድኣንን። ከምኡ ግን ኣይትጽሓፍ። ኩሉ ግዜ ርእየ ጽሕፍ ኮሜንት ናትካ ናይ ኩላኹም ርእየ ቸክ ገብር እየ። ኩሉ ሻዕ ኣብቲ ትርኢቶ ቅድም ዕሙቕ ኣቢልካ ሕሰብ፣ ሕስብ ኣቢልካ ከዓ ሽዑ ትምልስ። ርእይቶ ምሃብ ኣንጻርነት ኣይኮነን። ርእይቶ ናትካ ጥራይ ኢኻ ትገልጽ እምበር ኣንጻርነት ምጽሓፍ ርእይቶ ኣይኮነን ወይ ከዓ ሓገዝ ኣይኮነን። ኣንጻር ምጽሓፍ ካልእ እዩ፣ ርእይቶኻ ምጽሓፍ ከዓ ካልእ እዩ። ስለዚ ሕጂ ገና ዘይተወደአ ኣርእስቲ ባዕልኻ ኣብ ፍርዲ ኣቲኻ ማለት እዩ። ስለዚ ብገንዘብ ሓግዝ ዝበለ ትሕግዝ ደኣ ደቂ ሰማእታት ዝያዳ እታ ቀዳመይቲ ንደልያ፣ እታ ቀዳመይቲ ንሃርፋ ንምነያ እንድዩ። ስለዚ ኣብዚ ዝመጽእ ዘሎ ንጅምር ንኸውን። ምናልባት እዚ ሰዲድናያ ዘለና ኣብ ኤሪ ቲቪ ስለ ዘይተቃልሐ ሕጂ እውን ንኽቃላሕ እዳሎ ስለ ዘሎ በዚ ኣጋጣሚ ኣብ ሓጺር ግዜ ድዩ ነዊሕ ግዜ ወዲእና ኣለና ክቃላሕ ማለት እዩ። ናይ ገለ ገለ ቴክኒክ ምድንጓያት ከይዱ ስለ ዝጸንሐ ክንቅበል ኣይንደልን። ጠጠው ኣቢልናያ እውን ጸኒሕና እንተለና ግን ብኻልእ መገዲ ኣገባብ ንሰማእታትና ክንሕግዝና እቲ 20 ሰነ እውን ይቐርብ ስለ ዘሎ። ስለዚ ብርሃነ ከዓ ኣብዚ ገንዘብ ሓገዝ ዘይኮነ ላይክ ግበር ሓገዝ እያ፣ ሳብስክራይብ ግበር ሓገዝ እያ። እዚኣ ጥራይ እየ ክብለኩም ዝደሊ። ስለዚ ኣብ ናይ ስነ ጥበብ ናትና ግን ኣዚና ኣዚና ንሓግዞም፣ ኣዚና ከዓ ንደግፎም። ደገፍ ሓይሊ እዩ። ስነ ጥበብ ከዓ ቅርሲ እዩ። ስነ ጥበብ ከዓ ኩሉ ሻዕ ናትና ብፍላይ ስነ ጥበብ ፍሉይ እዩ። ፍሉይ እዩ። መልኣከ ብርሃን ክጅምር ከሎስ በታ ናይ ሰማእታት እዩ ጀሚሩ። ኣነ ብኸምኡ እየ ዝፈልጦ፣ ብናተይ ቅድሚኡ ነይርዎ ክኸውን ይኽእል። ካብቶም ሓያላት ቆልዑት ንኣሽቱ ወረስቲ እዮም። በታ ናይ ሰማእታት ኢሉ እዩ። ስለዚ ብኡ ከዓ ንሪኦ ዘለና ከዓ ዘይተኣደነ ግጥምታት፣ ዘይተኣደነ ከዓ ዜማታት ተውፅእ ኣሎ ኣብቲ ሃገር ማለት እዩ። ሓደ ካብኦም ንኣብነት ቁንጭል ኣቢለ ኣምፅኤ ዘለኹ ኩሎም ከምኣ ከዓ ከይስረቕ ናቶም፣ ወላ ዝኾነ ይኹን ዜማ እንድሕር ተሰሪቑ ብቐጥታ ንሕና ንዝምልከቶ ኣካል ክንሕብር ኣለና። ንዝምልከቶ ኣካል ክንሕብር ኣለና። ምኽንያቱ ሓንቲ ኣላ ሕጂ እኳ ኣይረኽባን እየ እምበር ናይ ወዲ ትኹልሲ ብኣካል ኣብኣ ከላ ሓደ ትግራዋይ ሰሪቕዋ። ብኣካል። ሕጂ ኣብ ከምዚ ኩሉ ግዜ እንታይ እዩ ንሕና ኸዓ ተኸታተልቲ ኮይና ንናይ ስነ ጥበብና ኸዓ ደው ክንብል ኣለና። ኣብዛ ዲስላይክ ትብል መወዳእታ ንማሕበር ለማኖ ትግራይ ዘመሓላልፎ መልእኽቲ ኣለኒ። ተመን ግብሩ ርእዩ እግዚኣብሔር ኣምላኽ እግሪ ዘይብሉ ገይርዎ። ተመን ካብ ደቂ ሰባት ተመን ትግራዋይ እዩ። ሓንቲ መዓልቲ ኣነ ኣብ ናቶም ኣትየ ዲስላይክ ገይረ ኣይፈልጥን እየ፣ ኤርትራዊ ኸዓ ከምኡ ኣይብልን እየ ንብል። ኣነ ኣብ ዓለም ኣረሜን ግብሪ ዘለዎ ሰብ ክሓልፈሉ ዘይፈቱ ትግራዋይ ጥራይ። ትግራዋይ ክፍጠር ከሎ ኣብ ጸግዒ እምኒ ወይ ኣብ ጸግዒ ገረብ እዩ ተፈጢሩ። ናይ ደቂ ሰባት ባህሪ ሙሉእ ገይሩ ኣይፈጠሮን እግዚኣብሔር። ምኽንያቱ ጽቡቕ ዘይሓስብ ሰብ ኣይኮነን። እንታይ ደኣ ዘርኢ ናይ ሸይጣን ዘለዎ። ዘርኢ ናይ ሸይጣን ዘለዎ እዩ። እዚ ዲስላይክ ዝበሃል ኣብዚ ጥራይ ከም ኣብነት ኣምፅኦ። ቅድሚ ሕጂ ከማን ብሓንቲ ኤርትራዊት ማለት እዩ ከምኡ ገይሮም ኣጋጢሞም ነይሮም። ዘይተኣደነ ዲስላይክ፣ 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 ዲስላይክ። እዚ እንታይ እዩ? ኩሉ ግዜ ብዘለካ ዓቕሚ ንኤርትራዊ ምድኻም ድብል ስነ ሓሳብ፣ ምህሙን ስነ ሓሳብ ናይ ደቂ ዓድዋ እዩ። ምህሙን ስነ ሓሳብ። ሃብቶም፣ ሃብቶም፣ ሃብቶም ኣማንየስ፣ ኣማንየስ። ሰላምታኻ ጣዕሚ ሓቢባ ኣነ። ኣራይ። ሕጂ ኩሉ ግዜ እቲ ምህሙን ሓሳባቶም ግን ንሕና እንታይ ክንገብሮ ኣለና? ዝኾነ ብዘለካ ዓቕሚ እዩ ድብል እቲ ስትራተጂ ናይ ማሕበር ለማኖ ትግራይ። ብዘለካ ዓቕሚ ንህዝቢ ኤርትራ ምብታን፣ ብዘለካ ዓቕሚ ንህዝቢ ኤርትራ ምድኻም። እዚ ደይ መደይ ኢሉ ብኣዋጅ ናይ ትግራይ ዝወፀ፣ ብኣዋጅ ናይዚ ርጉም ኣረሜን ዝኾነ ናይ ዓድዋ ስርዓት ዝወፀ ጥራይ ነዚ ሕጂ ናይ ይኣክል ዶ ናይ ገለ ምወላ ዶ ናይ ገለ ልዕሊ 3 ሚልዮን ዶላር ንህዝቢ ትግራይ እንዳጠመየ በቲ ከሎ ተጓሒፉ ከሎ፣ ተጓሒፉ ከሎ ብኡ እዩ ሕጂ ነዚ 3 ሚልዮን መን እዮም ዝበልዑ ኸ ኣዛብእ ኣለዉ። 80% ንሳቶም ወስድዎ እዮም፣ 20% ኸ ዘርጊሕናዮ ኢሎም ኣብዞም ይኣክል ገለ መለ በብቕርሺ በብ2 ቅርሺ ይሽርፍዎን። እዚ ሕጂ እንታይ እዩ? ንኤርትራ ምድኻም ብዘለካ ዓቕሚ። ሓሶት ፍርቂ ስራሕ እዩ። ኣዋጅ እዚ የድለኩ ሓቀኛ ታሪክ የድለኩም ዘለኹ ሕጂ። ሓሶት ፍርቂ ስራሕ እዩ። ሓሶት ፍርቂ ዓወት ኢሎም ሕጂ ኣውፅኦሞ ማለት እዩ። እዚ ሓሶት ፍርቂ ሓቅን ፍርቂ ሓሶትን ድብሎ ዘለዉ ንሳቶም ሕጂ ፍርቂ ስራሕ እዩ ድብሎ ዘለዉ ሓቆም እዮም። ምክንያቱ ንየዋህ ሰብ ከተደናግሩ ይኽእሉ እዮም። ንየዋህ ሰብ ከደናግሩ ይኽእሉ እዮም። ሰሪሖም ንደወ። ሕጂ ሓደ ሓደ ግዜ ሰባት ኣይድውልልኩም ድዮም? ኣታ እንታይ እታ ከምዚ ብዙሕ ስለ ዝድወለኒ ድሓን ከም ናተይ ኣይኮንኩን ግን ብዙሕ ስለ ዝድወለኒ ግን ካብ ዘይትጽበዮም ሰባት ግን ሓደ ሰንኮፍ ዝኾነ ሓሳብ ህቡኻ። ሰንኮፍ ዝኾነ ዘራርባ ካብ ዘይትጽበዮም። ሕጂ ተሓሰስብ ወይ ኣንታ እሰርሒ፣ እሰርሒ፣ እሰርሒ ድዩ ድብሎ? ኣታ ለኣከ ድብሉኻ ከንጥረከ። ፈሊጠካ ኣለኹ እንታይ ከም ድደለኻ። ወዲ እዛ ቀውላል። እንሕሞ ኸሪኤ። ቀላል እያ ነዚ። ወዲ ዕብሽቲ። እልፊ ደቂ ዳሕረዊት እኮ በፅቢፆም ረብሾምና እኮ። ሕራይ። ሕጂ ኣብ ከምዚ ዓይነት እንድሕር ኣልዮም ኩሉ ግዜ እንታይ እዮም ዝገብሩ? ፈልጦም እየ ኣነ፣ ብጨንኦም እየ ዝፈልጦም። ሕጂ እዚ ሓሶት ፍርቂ ስራሕን ፍርቂ ዓወትን ምዃኑ ደኣምን ኣብዚ ናትና ብፍላይ እዚ ቀዳማይ ስትራተጂ ናይ ማሕበር ለማኖ ትግራይ ብዘለካ መሳረርያ ብዘለካ ዋላ ባዕላቶም ዝዛረቡ እየ ዝብለኩም ዘለኹ ዓው ኢሎም ብዝተኻእለ መጠን ታሪክ ህዝባዊ ግንባርን ስነ ሓሳብ ህዝባዊ ግንባርን ህዝቢ ኤርትራን ካብ ሃገር ኤርትራ ክበንን ኣሎ። ከምዛ ንሕና ኣነ ድብላ ናተይ ከም ዳይናሶር ክበንን ኣለዎ ትግራዋይ ድብል እሶም ልክዕ ናቶም ከምኣ እዩ። ኣነ ብሂወት ከለኹ ሓንቲ ነገር ንእግዚኣብሔር ታደርኤኒ ትግራይ ተባታቲኑ ክርኢ የድሊ። ልዕሊ እዚ ድምነዮ የብለይ፣ ልዕሊ እዚ ከዓ ደንባሃቆ የብለይ፣ ልዕሊ እዚ ኣብ ገምሃሎ ኣትየ፣ ዝሰርሖ ፓላስ የብለይን። ኣነ ትምኒተይ ሓሳበይ መጀመርያ ክጅምር ከለኹ ንትግራዋይ ከም ዘርኢ ምድሪ ምብታን እዩ። ብሶሻል ሜድያ ስለ ዝመፅእ ብሶሻል ሜድያ ምዕናው። ምክንያቱ ብኩሉ መዳይ እዮም ንዓና ኣብ ኩነታት ርኢናዮም ኢና። ኣቦታትና ሓመድ ኣዳም ከይተቐብሩ ሕኦም ክወስዱ ወሲዶም እዮም። ንብረት ተወሲዱ እዩ፣ ተሰሪቑ እዩ፣ ተጠሊሙ እዩ፣ ኩሉ ተሰሪቑ እዩ። ደርፍታትና ተሰሪቑ፣ ዜማታትና ተሰሪቑ፣ ጥሪትና ተሰሪቐን፣ ገንዘብና ተሰሪቐን፣ ህዝብና ተሰጒጉ። እዚኦም ኣረሜን ከዓ ሕጂ ኣብ ዲስላይክ፣ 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 ዲስላይክ ዲጂታል ናይ ወያነ እዚ ንምንታይ እዩ? ንኤርትራ ምድኻም ጥራይ። ስለዚ ንሕና ኸ ንትግራዋይ ምድኻም ግን ንጎይ ኣለና ዶ ከምቲ ናቶም? የለና። ሪሊ ነቶም ሃገራውያን እየ ኣነ ዝነቕፈኩም። ዝኾነ ተቃዋሚ ኣነ ጸላእ ዝበሃል የብለይን ኣብ ህይወተይ ምሉእ ክነግረኩም። ዝኾነ ተቃዋሚ ካብ ድጅመር ስጋዕ ሕጂ ብኣፉ ድግዕር ተዘይኮይኑ ኣነ ጸላኢ ብዙሕ የብለይን። ጸላኢ ፈታዊ ጥራይ። ፈታዊ ተመሲሉ ኳሓሊ መንቆር እዩ። ኳሓሊ ተመሲልካ መንቆር እዩ። ኣብ ሃገርካ ልክዕ ከምኡ ኣሎ። እዚ እቲ ሓደገኛ ንሕና ክንጥንቀቀሉ ዝግባኣና፣ ንሕና ከዓ ከስግኣና ዝኽእል። እቲ ሓደገኛ ኳሓሊ መሲሉ መንቆር እዩ። ሃገራዊ ተመሲሉ ንሃገራውያን ንምብታን። ሃገራዊ ተመሲሉ ንሃገራዊ መጽናዕቲ። ሃገራዊ ተመሲሉ ንሃገራዊ ሓደ ዘየድሊ ነገር ስእል ካብ ዘየድሊ ጠንቀሽ መንቀሽ ክትጽበዮ ዘይትኽእል ማለት እዩ። ሃገራዊ ተመሲሉ ነቲ ሓደ ምድኻም ከምኡ ይኮነ። ዝኾነ ሃገራዊ ዓቕሙ ጥራይ ክበርክት ዘሎ። ልዕሊ ዓቕሙ ተመጢጡ ተመጢጡ ክትኮስ እምበር ኣብ ዝበፅሖ የብሉን። ልዕሊ ዓቕምኻ ክትምጠጥ ዋላ ሓንቲ ትበፅሖ የብልካ። ልዕሊ ዓቕምኻ ሰለስተ ገፅ ዋላ ተፃሓፍካ ትርጉም ዘለዎ ነገር ኣይኮነን። ክልተ መስመር ደንብቦ ሰብ ከማን ኣይትረክብን። ስለዚ ኩልና ዓቕምና ጥራይ ክነበርክት ዘለና። ሄኖክ ልዕሊ ዓቕሙ ዝሰርሕ ሰብ ከይመስለኩም። ዓቕሚ የድበርክ። ንዛ ፅፍሪ ላትና ኣበርክቶና። ክንዛ ፅፍሪ ኣበርክቶ ግን ትኺለ ከም ናይ መገዲ ባቡር እየ ዝኸይድ። ፍሬነ ይብለይ፣ ገለ ይብለይ። እታ ትኺላ ተኺደኒ ኸዓ ኣበይ ከም ትእትወኒ ግን ፈልጣ እያ እታ መገዲ። ተጉላባ ዘይብላ ቅንዕና ዘለዋ እንድሕር ጎይኻ ትጎይ። ከይበጻሕኻ ኢኻ ኣይትቕመጥን ኢኻ። እቲ ንዓይ ክሕንኩለኒ ኢሉ ዝመጽእ ወይ ንሓደ ክሕንኩሎ ኢሉ ዝብገስ ሰብ ግን ንሱ እዩ ኣብታ ጉድጓድ ዝኣቱ። እቲ ቅንዕና ዝበሃል ግን ኣብ ገለገለ ሰባት የለን። መጥቃዕቲ ኣብ ሃገራውያን፣ መጥቃዕቲ ኣብ ሃገራውያን፣ ጸለመ ኣብ ሃገራውያን፣ ዘየድሊ ኣብ ሃገራውያን፣ ኣስማት እንዳቐየርካ ኣብ ሃገራውያን። እቲ ወያነ ደኣ መን እዩ ክቃለሶ? እዞም ዲስላይክ ዝገብሩና ዘለዉ ደኣ መን ደኣ እዩ ዲስ ክገብሮም ንዕምካ? የለ። ኩሉ ኣስማት ናይዚ ፌስቡክ እንተትነግረኩም፣ እቶም ሃገራውያን ዝበሃሉ ኣብ እንዳ ዓጋመ ከይዶም ዝከታተል እዩ። ኩሎም ለወስቲ ብሒቕ እዮም። ሪል እየ ዝነግረኩም ኣነ። ኣብ እንዳ ጸላኢ ኣትዩ ዝጣማጠም ውሑድ ሰብ ኢኻ ትረክብ። ኣብ ነንሕድሕድካ ጥራይ ምንቁቋር። ሕጂ ሰሪሑ ዶ እቲ ናይ ማሕበር ለማ ትግራይ? እወ። ነንሕድሕድካ ምንቁቋር እዚ ቀዳማይ ገበን እዩ። ኣነ ንሓወይ ክጸርፍ ኢለ ካልእ ፌስቡክ ኣየውጽእን እየ። ንሓብተይ ክጸርፍ ኢለ ካልእ ፌስቡክ ኣየውጽእን እየ። ሄኖክ ይሕመቕ ይንፋዕ ሄኖክ እያ። ዋላ እንዳ ወያነ ሄኖክ ኢለ ደኣ ኣታኒ። ተለኒ ኸዓ ካልእ ንወያነ ጥራይ ትጥቀመሉ። ንሓወይ ክጸርፍ ኢለ ግን ፌስቡክ ኣይወጽእን። 30 20 ዘለዎም ሰባት ኣለዉ። ሃገራውያን ተባሂሎም ጢጥ ዝበሃል ኣለዉ። ሃገራውያን ክስኽተርፉሲ ጫማ ናይ ሃገራውያን ኣይኣኸሉን። ሃገራዊ ከምኡ ይኮነን። ምእንቲ ትካቦ ምጽወታ ኢሉ ዘይሰግድ፣ ከይበልዐ ከይሰትየ ድፍእ ዝበለ እቲ ሃገራዊ ዝበሃል። ነዛ ሃገር እዚኣ ብህይወት ዝኽፈለላ ግንባር ቡርየ ከም ዘሎ ረሲዕኻ ኣብዚ ንሓውኻ ክትጸርፈላ ትውዕል። ሓንሳእ ቁልቁል ኣፍ ትደፍእ፣ ሓንሳእ ምስ ሓደ ገለ ጌርካ ትሕውሶ። ሓንሳእ ደየድሊ ጸርፊ ትውጽእ፣ ንስኻ ደኣ ኣብዚ እንዲኻ ተወሊድካ፣ ንስኻ ደኣ ኣብዚ እንዲኻ መጺኻ፣ ንስኻ ኣብዚ ናይ ወለዶ ደጽናዕ ኣሎ ድዩ? መን ናይ ወለዶ መጽናዕቲ ገይርዎ? ብኸምኡ ዲኻ እቲ ሃገራውነት ኣይኮነን እዚ። እንታይ ደኣ ኳሓልቲ መሲሎም መንቆርቲ። ኩሎም ዲታይል ናቶም እንድሕር ርኢኻዮም ኣብ ሃገራውነት የለውን። ኣብ ምንታይ? ኣብ ጭርጭር ዓበደ ዝበሃል ጸወታ ኣሎ፣ ቆልዑ ከለና ንጻወተሉ ነበርና። ጭርጭር ዓበደ። ሃገራዊ ንሃገር ከተድሕን ኣብቲ ናይ ግንባርካ ኣብ ፌስቡክ ስለ ዘለኻ፣ ኣብዚ ሜድያ ስለ ዘለኻ፣ ኣብ ሜድያ እቶ ነምሶም። ምስ ትግራዋይ ተጠማጠም። ምስ ዝረኣኻዮ ኣረሜን ምስኡ ግጠም። ከቃጽሉኻ ድዮም ከተቃጽሎም እቶ። 30 ፌስቡክ ኣውጺኦም፣ 30 40 ካ ወስኸሉ ንስኻ። ኣብኡ ግን መርሽ፣ ንሓውኻ ግን ግደፎ እንድሕር። እሱ ደጀን ናትካ እዩ። ድርዒ ናትካ እዩ። ክብሪ ናትካ እዩ። ሓበን ናትካ እዩ። ግደፎ እቲ ሃገራዊ ዝበሃል። ሃገራዊ ገዲፍካ ኣብ ጸላኢ ክንዲ ምጥምጣም ግን ንጸላኢ ገዲፍካ ንሃገራዊ 30 ፌስቡክ ተውጻሉ። ንሃገራዊ 30 ፌስቡክ ተውጻሉ። ንምንታይ? እንታይ የምጽኦ? እንታይ የምጽኦ እቲ ሃገራዊ? ኣበይ ኣሎ ደኣ እቲ ሃገራውነት ዝበሃል? መዓስ ደኣ እሞ ከውርሱና ደኣ እቶም ኣቦታትና? ክሳብ ሕጂ ደይዕረፉ? ክሳብ ሕጂ ደይዕረፋ እተን ኣዴታት? ንሳቶም ንዓና ከውርሱና፣ ንሕና ኣይንወርስን ክንብል እኮ ተረባሪቦም እኮ። ከምኡ ኣይኮነን ግን። ክትወርስ እንድሕር ኮንካ፣ እቲ ሓያል ጥበብ ናቶም እውን። ሕሕማቑ ኣብ ውሽጢ ገይሮም፣ ጸጸብቑ ኸዓ ንላዕሊ ገይሮም እዮም ዝነብሩ እሶም። ነንሕድሕዲኦም እናተሓጋገዙ፣ ነንሕድሕዲኦም እናተኸባበሩ ኸዓ ነብሩ። ወዲ ሰብ ኮይኑ ሰብ ንሰብ ጓራጨ፣ ማናጨት። ኣብ ከምኡ ግን ኣይኮንናን ዘለና። ሕጂ እቲ ፌስቡክኩም ተውጽእዎ፣ እቲ ፌስቡክኩም ተውጽኦ ነቦኽን ነዴኽን ሃብዎ ወይ ጓሓፍዎ። ገሊኦም ብምሒር ፌስቡክ ምውጻእ ይጠፍኦም እቲ ፓስወርድ ሓንሳ ሓንሳ። ዓቕሎም ይጸቦ። ሓደ ግዜ ሲ ከምኡ ውፅኡ ሓደ መዓልቲ ላይፍ ኣትዩ ሓደ በዚሕዎ እኮ እዩ። ኣብቲ ናቱ ኣትዩስ ብኻልእ ንብሓቂ የድራኸኩ ኣነ። ብኡ ገይሩ ከዓ ሰብ ፀርፍ ነይሩ። በቲ ንዓይ ዝፀርፈኒ ነይሩ። እሞ ክገርመኩም በዓለገ ፀርፍስ ነደይ ፀሪፉ። ኣብ ህይወተይ ደሕረቐኒ ሰብ እዩ። በዓለገ ፀርፊ። ቆራቢ ሰጋዲት ሰበይትስ እንታይ ገበረቶ? ተጋጊስ ብኡ ላይፍ ኣትዩ። እዚ ሃገራውነት ኣይኮነን። ውልቃውነት እዩ። እዚ ኳሓሊ መሲልካ መንቆሪ ዝበሃል ነገር ግን ኣብ ሃገር ክህሉ ይብሉ። ኣነ ከም ኤርትራዊ፣ ከም ሓወኹም ንዝኾነ ኤርትራዊ ዘመሓላልፎ ለበዋ ኣለኒ። ሎሚ ኣለና፣ ጽባሕ ኣለና፣ ክትፈልጥዎ ዘለኩም። ከለኻ ግን እጃምካ ክትገብር ኣለካ። ኣብ ቅንዕና ዝተመርኮሰ፣ ኣብ ሓቂ ዝተመርኮሰ። ኣብ ኤርትራውነት ዕላማ ዝተመርኮሰ። ገገዛና ነናትና ኣለና መንበሪ። ሕማቓት ዲና ንፉዓት፣ ረሳሓት ዲና ጽሩያት፣ ኣብ ገዛና ናትና ህይወት ኣለና። ናብራ ኣለካ ይብልካ፣ ናትካ ህይወት እዩ። ኣብ ሃገራዊ ረብሓ ግን ትኽ ዝበልካ ክትከውን ኣለካ። ትኽ እንተዘይብሉ ነዛ ዓለም ኣይምሰዓርዋን ኣቦታትና። ትኽ እንተዘይብሉኻ ናጽነት ኣይመምጽኡን። ትኽ እንተዘይልካ ኸዓ ሰማይ ምድርን ዝፈጠረ እውን ኣይሕግዘካን እዩ። ክትሕገዝ እንድሕር ኮንካ ቅኑዕ ኩን። ንሓውኻ ከተጥቅዕ፣ ንሓውኻ ክትብል ግን እስኪ ከምዚ ንግበሮ፣ እስኪ ከምዚ ንግበሮ፣ እስኪ ከምዚ ንግበሮ፣ ኣብ ከምኡ ገዲፍካ ነዞም ዲስላይክ ዝብሉ ኣብዞም ስነ ጥበባውያንናን ኣብ ልዕሌና ኮይኖም ሰላምን ቅሳነትን ከሊኦምና ዘለዉ ደቂ ማሕበር ኣረሜን ኣብኦም እንተነትህብ ግን ኣዝዩ ተመራጺ ይኸውን። ኣብኦም ኣለና ዶ ንዝብል ግን ዳርጋ ፍርቁ ፈልጦ እየ ክብለኩም እኽእል እየ። እቲ ናትና ሜድያ ኣብኡ ዝነጥፍ ፍርቁ ፈልጦ እየ። ዋላ ኩሉ ኢለ እንተዘይተጃሃርኩ ፍርቁ ፈልጦ እየ። እቲ ኣብኡ ኮይኑ መጥቃዕቲ ዝገብር ግንባር ማለት እዩ፣ ሓያል ግንባር ዘሎ። እቲ ኣብኡ ኮይኑ ዝቃለስ ዘሎ። ተመሊስካ ግን ንዑ ተቃልሎ ንስኻ። ስለዚ ኣብ ፓልቶክ ስለ ዝወፃኻ፣ ኣብ ፌስቡክ ስለ ዝወፃኻ፣ ወይ እውን ገለ ስለ ዝሓንጠጥካ ከምኡ ኣይኮነን። ነዛ ሃገር እዚኣ ኢሎም ዝተወልዱ ሕሩያን ብሉፃን ኣለዎ። ብዓፈፈፍ ናይ ፌስቡክ፣ ብቦራዕራዕ ናይ ፌስቡክ ሃገር ኣይትድሕንን። ነዛ ሃገር እዚኣ ግን ለይትን ቀትርን 24 ሰዓት ዝሰርሑላ ዝዓዩላ ኣለዉ። ዝኾነ ኤርትራዊ ብፍላይ እቶም ዓበይቲ ክትስከፉ የብልኩም። ነዛ ሃገር እዚኣ ለይትን ቀትርን ብዘይተጉላባ ዝዓዩላ ዝዓያላ ኣለዋ ነዛ ሃገር እዚኣ። ነዚ ገዲፍካ ግን ስለ ዝሓንጠጥካ፣ ስለ ዝመደርካ፣ ኤምባሲ ስለ ዝኸድካ፣ ከራባታ ስለ ዝገበርካ፣ ኣብኡ ስለ ዝሰዓሳዕካ ከምኡ ኣይኮነን ሃገር። ግብርኻ በይኑ፣ ምስልኻ በይኑ ክኸውን የብሉ። ኣብ ከምዚ ኸዓ ኩሉ ግዜ እንታይ ክንሰሓሓል እዩ ዘለና እሞ፣ እቲ ምስሓሓልና ኸዓ ነቶም ብብዝሒ ፌስቡክ ዘውፅኡ፣ ብዝሒ ፌስቡክ ኣውፂኹም ኣብ ዓድዋ ከይድኩም ተትቃለሱ ፅቡቕ ነይሩ። ምኽንያቱ ናይ ዓድዋ ሜድያታት ኣሎ፣ ልዕሊ 30 40 ሜድያ። ኣብኡ ከይድና እንተንቃለስ ከዓ ፅቡቕ። ተሓቑኻ ግን ድፋዕ ግበር። ደጀን እንታይ ይብሉ ምስላ ኣቦታትና ክነግረኩም፣ ጓና ፈትዮም ኢሎም ሲ ሓዊ የቃልል ኢሎም። ሓውኻ ይቃለል እዩ። ጓና ጓና እያ፣ ምሕራኻ ገድፈካ። ጓና ብፀገመካ ሸለው ኣብለካ። ሓውኻ ግን ይሕመቕ ይንፋዕ። ሓንቲ ምስላ ክነግረኩም፣ ከምዚኦም ሕጂ ዝገብሩ ሲ ንኣሕዋቶም ዝፀልኡ ሓደ ዓሻ ሰብኣይ ነይሩ። ሕጂ ነታ ድኻ ሓዉ ነይርዎስ ነቲ ድኻ ገዲፉ ነቶም ዕርኹ ጥራይ ምክት እንዳሓረደ የብልዖም፣ በጊዕ እንዳሓረደ የብልዖም፣ ጮማ ጥራይ ይበልዕ፣ በቃ ሜስ ናብቲ ገዝኡ። ነቲ ሓዉ ግን ድኻ እዩ ኒዕቕዎ። ሕጂ ለባም ሰበይቲ ነይራቶ፣ ስማዕ እንዶ፣ እዎ፣ እቲ ሓውኻ ኸ ግደፍ እየ ይብል እዚ ምሽሙሽ ዘይረብሕ ኢሉ። ሓውኻ ሓውኻ እዩ ዝኾነካ፣ ግደፎ። እሞ ሓንቲ ምኽሪ ክበካ ኢላቶ። ነዚኣ በጊዕ ተሓሪዳ ዘላ ሰብ ቀቲለ እሞ በሎ። ሓውኻ ድዩ ዝረድኣካ ስዕሩካ ሽዑ ክትርኢ ኢኻ ኢላቶ። ሕዕርኾ እምበር እንታይ ዕውርኻ ይሓልፈሎም ይሓልፍለ ኢሉ። በጊዕ ተሓሪዳ ነፀላ ፃዕዳ ተገይርዋ ናይ ሬሳ። ሰብ ቀቲለ እንታይ ይግብር ሓግዙ እንተበሎም ጠንጢኖሞ ሰለስቲኦም ኣርባዕቲኦም ከይዶም። እቲ ወድነ ግን ከይዱ ነጊርዎ ከምዚ ኮይኑ፣ ፀገም የለን ኣብዚኣ ክንቀብሮ ኢና ከይትዛረብ ጥራሕ ኢልዎ። ኣፍራዛ ሒዙ ክቆርፅ ክኩዕትዎስ ምስ በለ ሕዝ ኣቢሉ ግልህ ኣቢሉ ዝሕረዶ ድሕሪ ሕጂ ጓና ዝበሃል ኣብ ገዛይ ከይትእትውለ ኢልዋ ነታ ሰበይቲ። ለባም ሰበይቲ እያ ከምኡ ትገብር። ሕጂ ኸዓ ክንፈልጦ ዘለና ንሕና ኤርትራውያን ዝጎደለና ነገር እንተሎ ሕድሕድ ነንሕድሕድካ ምውንጃል፣ ፌስቡክ እንዳቀየርካ ኣስማት እንዳቀየርካ ወጊድ ይኣክል። እቲ ፀሓይ ኦረዲ በሪቑ እዩ። በዚ ዝመፅእ ጉድለት እውን የለን፣ በዚ ዝመፅእ ከዓ ዓወት የለን። ግን ነቲ ናይ መወዳእታ ዓወት ክንዛዝሞ ተኮይና ሕድሕድ ምክብባር ክመፅእ ተኮይኑ እቲ ንሃገራዊ መጥቃዕቲ ዝወፅእ ዘሎ ሜድያታት ፌስቡክ ናይ ሓሶት ገለመለ በዓል መንጠግበሽ መንጠግበሽ ዝብሎ ግደፍዎ፣ ጓሓፍዎ፣ ጓሓፍዎ። ክትጥቀምሉ ደሊኹም ንመቐለ ኺዱ፣ ክትጥቀምሉ ደሊኹም ንዓድዋ ኺዱ። መዓት ሜድያ ኣለና፣ ኣብኡ የራኽበና፣ ኣብኡ ክንራኸብ ኣለና። ኣብኡ ከይድና ኢና ንሳቶም ከም ዝገብርዎ። ትግራዋይ እዚ ኩሉ ዝረኣኹሞ ኣረሜን፣ እዚ ጓሓፍ ኣተሓሳስባ ዘለዎ፣ እዚ ጨናዊ ናይ ዓለም ኣፍሪቃ ትግራዋይ ኣብ ነንሕድሕድ ይሪኢኹሞ እንታይ ይገብሩ? እቲ ዝኸፍአ ስርዓት ናይ ትግራይ ከሎ ሕሊፎም ኣይህብዎን እዮም። ሱርማ ካብኡ ዝኸፍእ ደርጊ እኒኦ እንድዩ፣ ካብኡ ዝኸፍእ ኦሮሞ እኒኦ እንድዩ፣ ካብኡ ዝኸፍእ ሻዕብያ እኒኦ እንድዩ፣ እዚ ድብል ትግራዋይ። ነቲ ዝኸፍአ ዝኸፍአ ውፅሉ። ሕልሚ ናቶም ከ እንታይ እዩ? ኣብ ዓድዋን ኣብ ኣኽሱም ዝተወልዳ ጨቓዊት ኣብ ኣስመራ ከዓብያ እታ ሕልሚ ዓባይ ትግራይ ከ ኣላ። ስለዚ ብኡ ዶ ሓሊፎም ናሶም? እወ። ንሕና ግን ኩሉ ኣስማት ነውፅእ ቀያይርና ንዕኦም መዋግኢ ክንጥቀመሉ ደኣ እምበር ኣብ ነንሕድሕድና ምውጋእ፣ ኣብ ነንሕድሕድና ምፅራፍ ይኣክል። ከምዛ ይኣክል ትብልዋ ዘለኹም ደርፊ ዝቐንየት፣ ኣነ ኸዓ ይኣክል እብል ኣለኹ። ይኣክል ሕጂ ዘና ሓውኻ ዝገለ ንገለ ንገለ ገለ ስም እንዳቀየርካ ገለ መለ። ሰብ እንድሕር በደል ኣለዎ ኣብ ፊቱ በዛ ኣፍንጭኡ እንታይ ገብረካ ሰብ? ሰብ ከማኻ ኣዴኻ ኣይተንዕቃ ነዴኻ፣ ኣይተፅርፋ ነዴኻ። ኣዴኻ 9 ወርሒ ሓዚላ ኣብ ከብዳ ገይራ 3 ዓመት 4 ዓመት ኣብ ዝባና ሓዚላ ከይበልዐት ከይሰትየት። እታ ዋዕሮ ኣዴኻሲ ሓደ ሙሽሙሽ ኮንካ ተሓቢእኻ ከም ናይ ትግራዋይ ሰብ ፀርፍ እንታይ ገደሰካ? ኣነ ኣብዚ ዘለኹም እንድሕር ኣቀየምኩም ንኩላኹም እንድሕር ገለ ነገር ረኺበልኩም ከም ሓዊ ቃፅለኩም። ኣነ ናተይ ባህሪ እዩ። ኣይትጠቕሟን ነዛ ሃገር ከምዚ ትገብሩ ኢኹም ኢለ ክዛረብ እንታይ ትገብሩ ንዓይ? ክትሰርቕ ተሪእካ ሰራቕ ብሎ፣ ክትሕሱ ተሪእካ ሓሳው፣ ክትከድዕ ተሪእካ ከዳዕ ተወድዕ። ንምንታይ ነታ ኣደይ ኣነ ተሓቢኤ ካልእ ሽም ቀይረ ገለ መለ ፈሪሐ እንታይ ገብረኒ ሰብ ንዓይ? ስለዚ ጉዳይ ሃገር ስለ ዝኾነ ኸዓ ንሃገረ ኤርትራ ዋጋ ጽልኢ ክፈለላ፣ ዋጋ ደም ክኸፍሉላ ስለ ዝርኤና። ዋጋ ጽልኢ ኣነ ብሃገረይ ዝመጸኒ ሓደ ሓሳዊ እንተሪኤ፣ ቀሺ ይኹን ጳጳስ፣ ኮነሬል ይኹን ዋላ ኣምባሳደር ንሕፍ ኣይብሎን እያ። ንሃገረ ኤርትራ ክንድዚኣ ክትንቅፋ እንተረኺቡ እየ። ምኽንያቱ ብሉፃን ሕሩያን ዝተኸፍለት ብውልቀ ሰብ ኣይትትንከፍን እያ ሃገረ ኤርትራ። ቀሺ ናይ ቀሺ ቤተክርስትያን፣ ጳጳስ ናይ ጳጳስ ጥራሕ ክገብር ዘሎ። ኮነሬል ኣምባሳደር ኣብ ቤት ጽሕፈቱ ጥራይ። ካብኡ ሓሊፉ ጠንቀስ ተኢሉ ጠንቀስ ሕጊ ህዝባዊ ግንባር እዩ። መልሓስ ናተይ ካልካ ከምኡ እያ ትቆርጽ። ኣነ ኣይገድፍኒ፣ ኣይንሕፍኒ ኣነ። እዚ ከምዚ እዩ፣ እዚ ከምዚ እዩ፣ እዚ ከምዚ እዩ ዝበሃል ነገር እዩ። ነቲ ዝተዋህቦ ዕማም ዘይሰርሕ፣ ካብ ዝተዋህቦ ዕማም ክኸይድ ተረኣየ ሰብ ኣነ ኣይንሕፍኒ። ባህሪ ናተይ ካይ ሕጉሰኒ እምበር ሓንቲ መዓልቲ ከሕዝነኒ ይፈልጥኒ ኣነ። ዝተረኣየኒ ክዛረብ ኣለኒ፣ ዝመሰለኒ ክገብር ኣለኒ። ናተይ እዩ፣ እሱ ብኸምኡ ከይድኸ። እዚ ኸኣ ይሕብነኒ እምበር ሓደ መዓልቲ ኣየሰክፈንን። ምኽንያቱ ሰብ ከይጸልኣኒ ኢለ ጫማ ናይ ሰብ ኣነ ኣይሓጽብን። ሰብ ከይጸልኣኒ ኢለ ወሽለኽለኽ ኣይብልኒ ኣነ። ነዛ ሃገር እዚኣ ብወሽለኽለኽ ዝመጸት ስለ ዘይኮነት፣ ሰብ እንድሕር ኮይኑ ሙሉእ ሰብ ነብሱ ክኣምን ኣለዎ ቅድም። ሰልፍ ኮንፊደንስ ዘይብሉ ሰብ ንነብሱ ይከውን፣ ንሃገር ኣይከውን፣ ነቦ ይከውን፣ ነደ ይከውን። ኣነ ቅድም ንህይወተይ እየ ዝኣምን። ልዕሊ ህይወተይ ማንም ሰብ ዝኣምኖ የብልን ኣብ ህይወተይ። ህይወተይ ኣኣምናን ፈረቓን። ስለዚ ንህይወተይ እንድሕር ዝኣምን ኮይነ፣ ሓደ ኮይነ፣ ሓደ ኮይነ፣ ሓደ ኮይነ ዝበሃል ነገር የለን። ነፍሲ ወከፍ ሰብ ህይወቱ እንድሕር ዝኣምን ኮይኑ ከዓ ኩሉ ግዜ ግን እንታይ ገብር? ሓው የድልዮ፣ ሓብቲ የድልዮ፣ ብጻይ የድልዮ። ካብ መን ክፈርሕ እማ ኣይፈርሕን እየ። ካብ ጽልኢ ፈሪሐ እየ፣ ንኣሕዋተይ ከይጸልእ፣ ንኣሕዋተይ ከይብል ከዓ ኣነ ክብድሎም የብለይ። ክብድሉኒ ከዓ ኣይድፍልን። ንዓይ ንዖም ዝተበደልናዮም ከዓ ናተይ ናቶምን። ብዛዕባ ጉዳይ ሃገር ተኾይኑ ግን፣ ምስ ሃገር ዝተኣሳሰር ተኾይኑ ግን፣ ጸለሎ ተመሰለ እቲ ጽልኢ ጸለሎ ይምሰል። ጸለሎ ክመስል ኣለዎ። ጽልኢ ተኾይኑ ከማን ጽልኢ ጸለሎ ክመስል ኣለዎ። እዚ ቀሊል ጽልኢ ዘይኮነ ጸለሎ ብሃገር ተኾይኑ ማለት እዩ። ጽልኢ ተኾይኑ ጸለሎ ክመስል ኣለዎ። ምፍታው ተኾይኑ ከዓ ጻዕዳ ሻሽ ክመስል ኣለዎ። ስለዚ ንሃገረ ኤርትራ ኩላህና ከቢድ ጽልኢ ክንሕልፈላ ዋላ ጸርፊ። ዋዕሮ ኣሕዋተይ ብኣሞይ ኣዴታተይ ኣብ ዝውፅኦመን ናይ ዓድዋ እየን ዶ ገለ መለ ኢሎም። ንምንታይ ኣውፅኦመን? ኣነ ደም ጥዕመኒ። ኤርትራዊት ኣደ ኣይትፅረፍን እያ። ኤርትራዊት ኣደ ኣብ ርእስኻ ጌርካያ ትኸይድ ኣደ። ነቶም ምሩፃን ደቃ ንሞባእ ትህብ። ነቲ ምሩፅ ዘሎ ወርቂ መፀበቂያ ንሞባእ ትህብ። እዚኣ እዛ ሃገር እዛ ኣደ እዚኣ ኣይትፅረፍን እያ። ሕጂ ካብ ተጋሩ ኸ ኣይኮነን መፂኡ። ተጋሩ እንተትኾኑ ተጋሩ ደኣ እሱ ይስርሖም ንበልና። ተጋሩ ግን ኣይኮነ፣ ኤርትራውያን እዮም። ስለምንታይ ከምኡ ገይሮም? ተሓቢኦም ኣስማት ምቕያር ተዘይኮነ፣ እሞ የለን ኣብ ዘመን እዚ ምቕያር ስም ዘየለ። ገና ክትሓስቦ ከለኻ ኣብ ሓንጎልካ ኣሎ ሎሚ። ስለዚ ሰብ እንተጸሊእኻያ ብውልቂ ኣብ ገዛኻ ጥራይ ጽልኣዮ። ንሃገር ብሃገር ግን ሕልፍ ኣቢሉ ድህብ ሰብ ተሎ ዓሻ ጥራይ። ሃገራውያን ኢና፣ ሕድሕድ ክንከባበር፣ ሕድሕድ ክንተሓላለ፣ ሕድሕድ ከኣ ክንረዳዳእ ኣለና። ስለዚ ስነ ጥበባውያንና ከኣ ሃገራውያን እዮም እዎ ክንሓልፈሎም ኣለና። ዝኾነ ንዕኦም ከይብድሎም፣ ናቶም ዜማ ከይስረቕ፣ ናቶም ግጥሚ ከይስረቕ ክንሕልዎ ኣለና እቶም ኣብ ሶሻል ሚድያ ዘለና። ስለዚ ኣብ ከምዚ ኸኣ እቲ ሶሻል ሚድያ ሓይሉ ጠቕሙን ጉድኣቱን ንፈልጦ እምበር ስቕ ኢልካ ኣይኮንካን ናይ ሙዚቃ ጥራይ እሞ ጽን ኢልኩም ዝሰማዕኹምኒ ናይ ሎሚ ምሸት ከይንውሓልኩም ኣዝየ የመስግነኩም። ስለዚ ንስነ ጥበባውያን ሃገራውያን እንታይ ንሓግዞም? ሳብስክራይብ ላይክ ንግበረሎም። ካብኡ ቆንጭል ኣቢልካ ብሽምካ ግን ሸር ምባል ኩልኩል ይኣክል። ግደፉ፣ ንዕኦም ኣይጠቕሞምን እዩ፣ ክንሕግዞም ከዓ ኣይንኽእልን ኢና። ስለዚ ለንቀነ ቅንያት ናጽነት ስለ ዝኾነ ኩሉ ገዲፍና ገዳዲፍና እንታይ ክንገብር ኣለና? እቲ ዝነበረ ጉድለታት ኣርሞ። እዞም ሽጋራ ገለመለ ትስሕቡ ሲ ኣብ ሓድሽ ዓመት ዶ ገለመለ ገለ ከምኡ ክሰምዕ እቶም ዝስሕቡ ኣብ ሓድሽ ዓመት ኣየድልየካ፣ ኣብ ሰኑይ ሰሉስ ኣየድልየካ። ክትገድፎ ተደሊኻ እዚ ምኽኒት ምቅሻሽ ንነብስኻ ምቅሻሽ። ኣነ ከምኡ እየ ድብሎ። ዝኾነ ወልፊ ኣለኒ ኣነ እንድሕር ክገድፍ ኮይነ ሰኑይ ኣይብለላ ሰኑይ ሎሚ ገድፋ ትገድፋ ጉዳይ። ኮንትሮል ክትገብሮ ኣለካ ህይወትካ ባዕልኻ። ፍሬኖ ናይ ህይወትካ ኣተሓሳስባኻ። ብሰኑይ ኣይመፅእ፣ ብሓድሽ ዓመት ኣይመፅእ። እዚ ኣነ ኣይኣምነሉን እየ፣ ከምኡ ዝብሉ ሰባት ኣለዉ። ብህይወተይ ዝኾነ ነገር እንድሕር ኣየድልየኒ እንድሕር ኢለ ኣነ ኣፀጊምኒ ይፈልጥኒ። ዋላ እቲ ክፉእ ክፉእ ዝበሃል ኣየድልየኒ እንድሕር ኣየድልየኒ። ስለዚ ክቆፃፀር ኣለና ሓንጎል። ሕጂ ኩሉ ሻዕ ከዓ ንሕና እቲ ዝነበረ ጉድለታት ኩሉ ሰኑይ ዘይብሉ ሰሉስ ኣብዚ መዓልቲ ናፅነትና ኩሉ ወጊድ ንበሎ። ሓባር ናይ ሰሓቕ፣ ናይ ፀወታ፣ ናይ እልልታ ወርሓት እዩ። ናይ ፍቕሪ ወርሓት እዩ። ስለዚ ንኩሉ ህዝቢ ኤርትራ በዛ ኣጋጣሚ ዮሃና እንቋዕ ኣብቅዓካ፣ እንቋዕ ከዓ ናብዚ ደለናዮ ናይ ሃዋህው ሰላም፣ ሃዋህው ፍቕሪ፣ ሃዋህው ፀሓይና ትበርቀሉ፣ ታቦት ሰማእታትና ትሕደሰሉ ሃገረ ኤርትራ ናብዚ መዓልቲ ናፅነት 24 ጉንበት እንቋዕ ኣብቅዓና። ዓርቢ ናፅነት ኤርትራ ወፂኡ። ድሕሪ 28 ዓመት ከዓ ሕጂ መሻ ከዓ ዓርቢ ትውዕል ኣላ መሻ። ተረዳዲእና ዶ ሓቀይ? ድሕሪ 28 ሕጂ ከዓ ዓርቢ እያ ትውዕል ዘላ። ዓርቢ ናፅነት ወፅያ፣ ዓርቢ 21። ብ24 ማለት እየ። 24 ከዓ ዓርቢ ውዕል ኣሎ። 24 ኣብ ሃገር በዓል፣ ኣብዚ እውን ክበዓል እዩ፣ ኣብ ገለገለ ማለት እዩ። ሕጂ ብዝኾነ ንህዝቢ ኤርትራ ኩሉ ግዜ ሕጂ እውን በዓል ናፅነት ኢና ብኡ። ዮሃና ንሓይልታት ምክልኻል ኤርትራ ነቲ ደኺመ ደይበለ ስጋብ ሕጂ ህይወቱ ደይበቐቐ ንዑ ቅድም ቀዳድም ዮሃና ብል ንመንግስትን ህዝብን ኤርትራ ኢን ጀነራል ከዓ ኩሉ ዮሃና። ነዚ መደብና መደብ ደቂ ሓደ ልቢ ከዓ ዮሃና ዮሃና እንቋዕ ሓጎሰና እንቋዕ መጎሰና እልል ንበል እልል ቅንያት እዩ እሞ ሕጂ ከዓ ነታ ደርፊ ደጊመ ሓዳሽ ደርፊ ስለ ዝኾነት ነታ ናይ መልኣከ ብኣኣ ክፋነወኩም እየ። ጽን ኢልኩም ዝሰማዕኩምና ኣዝየ የመስግነኩም። ክብርን ሞገስን ንሰማእታትና ይኹን። ስንኩላትና ምንኣስ ሰማእታትና እዮም። ንዕምካ ክብርን ሞሳን ሓበንን ወትሩ ዓወት ንሓፋሽ። ሰብ ኣለዎ እዛ ሃገር፣ ዋና ኣለዎ እዚ ባሕሪ። ሰብ ብሰቡ ካብ ሰብ ፍልይ ዘለ ብስምዓትን ብኽትን ዝነበረ ዘይፈቱ ዝመጸግሙ ዝትውሳ ምስ ለሓኻኺሙ ኣታሰ። ሰብ ኣለዋ ዓደይ ዝበል ቆላ ሽባ ተተላዕለ እጥፍ ብር ዝብለላ ብዘይ ከም ሰብ ፍጡር ነፍሱ ዘይፈቱ ሪማይ ክብረይ ዝብል ህይወቱ ንብረቱ ሰብ ሰቡ ዓደይ ከተብል ዘለ ብጽንዓት ብመትከል መኸተን ዝልለ ፍጹም ዘይፈቱ ዝመጸ ብሪሙ ዝመለሶ ምስላ ቁስላ ሓኺሙ። ኣታታ ኣታ ዛዕደይ ኣታ ዛሪመይ ዓደይ ዘኤሪትራ ኣለዎ ዋና ኣለዎ ባሕራ ዋና ኣለዎ ትምድራ ጅግና ዝክራ። ኣታታ ኣታ ዛዕደይ ኣታ ዛሪመይ ዓደይ ዘኤሪትራ ኣለዎ ዋና ኣለዎ ባሕራ ዋና ኣለዎ ትምድራ ዋና ዝክራ። ሰብ እንተሎ ኣብ ድቃስ ዘሕደረ ገና ሕልሚ ዘይተበራበረ ንሱ እዩ እምበር ኣብ ዓለም ናይ ሕልሚ ዋናታት ግምሸት መትከል ከም ዓሚ ብሓድር መሶብ ሻቕላ ዋዛዲ ትመከል ብሓለምቲ ጽንዓት ከይንጽል መትከል ከይንቅል። ዝረኸባ ሕሩያት ከፊሉ ራኽዋ ዝፈጠረ ጸሚሉ ግዜ ይምጻእ ሰላም ጥዑም ወረ ሰብ ካይክሉ ዝተደናገረ ዘይተበራበረ ታሪኽ እናፈለጠ ዘይኣመነ ይተዓዘብ ብግዜ ክዳነይ፣ ብግዜ ክዳነይ። ኣብ ዙርያኡ ጀጋኑ ሰሊፉ ክንደይ ገድሊ እምበር ይሓሊፉ። ምስ ደቀባት ኮይኑ ተቓለሰ፣ ሓርካብ ዘመን ወዙ ዝንቀለሰ። እዚ መሬት እዩ ባሕሪ፣ ቃና ጨናን ዋንኡ ዘለሊ። ይትረፍ ክታብ ጨራርመሉ፣ በዛ ጎቦ ዓይኑ ዝሪኣሉ፣ ዘይፈቱ ዘልዕለሉ ሽማ፣ ዘበላ ፈዊሱ ሕማማ። ከም ህፃን ህፃን ዝብልዋ፣ ባሕራን ምድራን ዋና ኣለዋ፣ ዓዲ ፀዳል ብርሃዋይ። ዓደይ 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 ዘወለላ ዘወለላ፣ ኣስመደሙ ገይሩ ጅግና ዝቐለላ ዝቐለላ። ዝኸፈለ መንእስነቱ እናለዋ ዝጎኒ ጸላቱ፣ ሓድነት ሕላገቱ። ዝኸፈለ መንእስነቱ እናለዋ ዝዕዶ ጸላቱ፣ ሓድነት ሕላገቱ። ዓደይ ዓደይ ዝዓይነ ብርከየ፣ ትናፍቓ ትናፍቐኒ፣ እቲ ሕልዋ ኣንበጣ ከይወራ፣ ከሳለዋ ዋና ምድረ ባሕራ። ህፃን ህፃን ዝብልዋ፣ ባሕራን ምድራን ዋና ኣለዋ፣ ዓዲ ፀዳል ብርሃዋ። ዓደይ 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 ዘወለላ ዘወለላ፣ ኣስመደሙ ገይሩ ጅግና ዝቐለላ ዝቐለላ። ዝኸፈለ መንእስነቱ እናለዋ ዝጎኒ ጸላቱ። ዝኸፈለ መንእስነቱ እናለዋ ዝጎኒ ጸላቱ። ሓድነት ሕላገቱ።